ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ኣብ ኦፕን ማይክ ክፉት መድረኽ ዕዱም ጋሻና ኣያና መምህርና ገዲም ተጋዳላይ ብርሃነ ገብረእግዚኣብሄር ብራሽ ካብ ከተማ ሽቱትጋርት ባደን ቪርተንበርግ ጀርመን እዩ ምሳና ዘሎ። ብራሽ፣ ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን እዚ ዕድል ዝሃብካኒ፣ ሎሚ እውን ዕድመ ኣኽቢርካ ኣብዚ ክትርከብ ዝበቓዕካ ስማዕኒ ታሕጓስን ዘለኒ ምስጋናን ወሰን የብሉን። ኣብዚሕካዮ ከይትብል ቀንዲ እቲ ምኽንያት መደወልየይ፣ ማሲ ተገዲሰ ዝድውለልካ ዘለኹ ብዛዕባ ሓፈሻዊ ኩነታትና ኣካይዳና ንዓይ ጥራሕ ዘይኮነስ ንብዙሓት ተኸታተልቲ ናይዚ መደብ ኣብ ዘሻቕል ኩነታት ስለ ዘሎ፣ ብዙሓት እውን ስለ ዝሓቱ፣ ከምዚ ኢልናስ ናበይ ገጽና ኢና፣ ስለ ንስኻ ኸኣ ካብቲ ተመክሮኻ ተበጊስካ ቁሩብ ዘለካ ርእይቶ ክትልግሰልና። ትኩስ ትኩስ ዘብለልካ ዘለኹ ግዜ ከይንቐትል ኢለ፣ ብራሺኖ፣ ምናልባት ቅድሚኡ ኸኣ እዚ ዘለናዮ ቅነታት ናይ መበል 64 ዓመት ምጅማር ሰውራ ስለ ዝኾነ፣ ክትብሎ ትደሊ መልእኽቲ እንተሎ እውን ብኣ ጌርካ እታ ማይክሮፎን ናባኻ ገድፋ ብራሺኖ። ኦኬ፣ የቐንየለይ ዮናታን፣ ብዙሕ ደመስግን። ኣነ እውን፣ ማለትሲ እቲ ኩነታት ንኹልና ዘሻቕለና፣ እቲ ዘሎ ሃለዋት ናይ ህዝብና ኣብ ግምት ኣእቲኻ፣ እዚ ከምዚ ኢልና እንዳተራኸብና፣ ኢን ሚን እንዳተባሃልና፣ ኣብቲ ህዝቢ ከኣ እቲ ዓቕምና ተፍቅዳ ገለ ሓሳባት ንኽንልግስ እወ። ግቡእና ስለ ጉቡኤ እዩ። ንዕኡ ከኣ ሬድዮ ኤረና ተገዲስኩም ክስታይ ዕድመ እንዳገበርኩም ንሓሳበይ ንኽህብ ምኽፋትኩም እቲ መደብ ከኣ ብጣዕሚ እየ ዝሕጎስ። ሕጉስ እየ ማለት እዩ። ደስ እናበለኒ እየ ዝገልጾ፣ ደስ እናበለኒ ከኣ እየ ኣብቲ ህዝቢ ከቕርቦ ዝደሊ እቲ ሓሳባተይ ማለት እዩ። ኦኬ። ስለዚ ጽቡቕ እዩ። እቲ ዝበልካዮ ከኣ ኣጋጣሚ ኮይኑ ከኣ ምስዚ ምጅማር ብረታዊ ቃልሲ ናይ ኤርትራና ማለት መበል 64 ዓመቱ እወ። ምዃኑ ከኣ ልዕሊ ኩሉ ዓቢ ጸጋ እዩ። ማለት ምስቲ እዋናት እቲ ሓሳበይ ክገልጽ ምቕራበይ ማለት እዩ። ብዝኾነ እቲ ሓደ ብመሰረቱ እቲ ብረታዊ ቃልሲ ክጅመር 1961 መስከረም 1 ማለት እዩ። ልዕሊ እዚኣ ዝኸበረት ዕለትን መዓልትን ኣላ ኢለ ብወገነይ ኣይኣምንን። እንታይ እሱ እቲ ኣበጋግስኡ፣ እቲ መሰረቱ ሰውራዊ ብረት ምጅማሩ ማለት እዩ። እወ። እዚ ክኸውን ግን፣ ንዕኡ ከመይ እዩ እሱ ስለ ዝኾነ እቲ ድሕሪኡ ዝሰዓበ ሳዕቤናት ማለት ዘለናዮ ኣደራዕ ኩነታትና ዋላ እቲ ኩሉ ግዜ ዝበልዐ ግን ንዕኡ ኣብ ግምት ኣእቲኻ ግን ክንዲ እቲ ኣበጋግስኣ ከምኡ ከም ዘይምዃኑ ኩሉ ኤርትራዊ ክግንዘቦ ክኽእል ኣለዎ። ጥራሕ ክንሕጎሰሉ መዓልቱ ምኽባር ጥራሕ ዘይኮነ፣ ክሳብ ክንደይ ከ ዝኸሰርናዮ ነገር ከም ዘሎ እውን ምርኣዩ፣ ተመሊስካ ገምጋማት ምግባር እውን ኣገዳሲ እዩ ዝብል ርእይቶ እዩ ዘለኒ። ሓደ እቲ ብረታዊ ቃልሲ ክጅመር ከሎ፣ እወ። ቅድሚ እቲ ብረታዊ ቃልሲ ማለት ዓለምና ድሕሪ ምውዳእ ካልኣይ ውግእ ዓለም በተን ሓያላት ሃገራት ተዓዊተን ኣብ ዝሰዓራሉ ግዜ፣ ብዙሓት ሃገራት ናይ ዓለምና ማለት እዩ፣ ሽዑ ነጻነተን ዝጓናጸፋሉ ዕድላት ተረኺቡ ነይሩ። ገለ ገለ ሃገራት ከኣኒ፣ ንግዚኡ ብመግዛእቲ ወይ ከኣ ኣብ ተዘዋዋሪ መግዛእቲ ዝኾነ ክጸንሓ ዝተገብረሉ ነይሩ። ሓደ ካብአን ኤሪትራ ሃገርና እያ ነይራ ማለት እዩ። እወ። ሃገርና ኤሪትራ ኣብዚ ከምኡ ኢሎም፣ ነጻነታ ንኸይትጓናጸፍ ዝቐረብዎ ምኽንያታት እቶም ሓያላት መንግስታት ተደኣልዩ ኮይኑ፣ ህዝቢ ኤርትራ እወ። ነብሱ ክኢሉ ነብሱ ከመሓድር፣ ምሉእ ብቕዓት ስለ ዘይብሉ፣ ክሳብቲ ብቕዓት ዝውንን ንግዚኡ ኣብ ትሕቲ ምምሕዳር እንግሊዝ ክጸንሕ ዝብል ውሳነ ኣሕሊፎም፣ እወ። ኣብ ትሕቲ እንግሊዝ ከም ትጸንሕ ገይሮም። እዚ ክብሉ ከለዉ ግን ናይ ብሓቂ እቲ ዝበልዎ ንህዝቢ ኤርትራ ምሂርካ ንምሕደራታት ንነብሱ ክኢሉ ከም ዘመሓድር ንምግባር ዘይኮነ፣ ብመደብ እቲ ሓሳብ ዘምፅዎ ግዜ ወሲድካ ኣብ ነዊሕ እዋን ንህዝቢ ኤርትራ ኣዳኺምካ ኣብ ትሕቲ መግዛእቲ ኢትዮጵያ ንምቁራን እዩ ነይሩ። እዚ ብመደብ ዕላምኦም ማለት እዩ። ብኡ መልክዕ ከዓ ተጓዒዞም ነቲ ኩነት ህዝብና ኣብቲ እዋን እቲ ዝነበረ ብፍላይ ነቶም ብቑዓት ዝኾኑ እናዳኸሙ ብዝተፈላለየ መንገዲ እናተጠቕሙ መጀመርታ ብፌደሬሽን መልክዕ ምስ ኢትዮጵያ ከም ትኸይድ ገይሮም፣ ድሕሪኡ እውን ኣብ ትሕቲ ምቁፅፃር ኢትዮጵያ ከም ትኣቱ ገይሮም ማለት እዩ። እዚ ሕጂ ናይ መንግስቲ ኢትዮጵያን እተን ሓያላት መንግስታትን ሓቢረን ዝሰርሕኦ ዝነበራ ማለት እዩ። እዚ ኮይኑ እቲ ህዝብና ብልውሃት ብእምነት ነቲ ሓሳባት ተቐቢሉ ክኸይድ ድሕሪ ምፅናሕ ኣብቲ ፍርቂ 50ታት ምስ ኮነ ግን እቲ ኩነታት እናፀንከረ እናኸፍአ ሙሉእ ሙሉእ ትሕቲ ግዝኣት ናይ ኢትዮጵያ ዝኸደሉ፣ ክሳብ ቋንቋ ኣምሓርኛ ዝተኣታተወሉ ወዘተረፈ ኣብ ዝኸደሉ ነበረ እዋን ተምሃሮ ኤሪትራውያን እቲ ኩነታት ኣብ ቅኑዕ ኸይድ ከም ዘየለ ብተዓዘብሉ ተምሃሮን ሰራሕተኛታትን ሰላማዊ ሰልፊ ከካይዱ ጀሚሮም ማለት እዩ። ብሰላማዊ መንገዲ ነቲ በደሎም ነቲ ኩነታት ናይ ኤርትራ ንክገልፁ ፈቲኖም። ነዚ ግን ክዕወትሉ ይከኣሉ። ምክንያቱ በንጻሩ እቲ መንግስቲ ኢትዮጵያ ከምቲ ዝበልክዎ ምስተን ሃገራት ዓለምና እተን ሓያላት ዝበሃላ ብዝተዋደደ መልክዑ ናብቲ ዝደለይዎ ደረጃ ንምብፃሕ ሓያል ዝኾነ ውደባ እናገበሩ ጸጥታዊ ይኹን ካልእ ትካላቶም ኣብ ዝለዓለ ደረጃ ኣብፂሖምሉ ዝነበሩ ስለ ዝነበረ ነቶም ተምሃሮን ሰራሕተኛታትን ነቶም ኣበገስትን ዝበሃሉ እናኣሰሩ ንገለ ከዓ ከም ዝሃድሙ ይኾኑ ነይሮም፣ ወፁ ነይሮም ካብቲ ሃገር ማለት እዩ። ጸኒሑ ከምኡ እናቐጸለ ዝኸደሉ ኣብ 58 ኣብ ደገ ዝነበሩ ኤሪትራውያን ብፍላይ ኣብ በዓል ሱዳን ካይሮ ተኣኻኺቦም ነዚ ኩነታት እዚ ብኸመይ ንግጠሞ ኢሎም ሓደ ምንቅስቓስ ፈጢሮም ማለት እዩ። እሱ እዚ ማሕበር ሸውዓተ ኢልና ታሪኻዊ ዝኾነ ውደባ ንዛረበሉ ሓረካ ወይ ከዓ ኢሎም ዝፅውዕዎ ብዓረብ ማለት እዩ። እዚ ምንቅስቓስ እዚ ኣብ ውሽጢ ኤሪትራ ኣብ ከተማታት ብፍላይ ኣብ ኩለን ከተማታት ኤሪትራ በብሸውዓተ ብረቂቕ ዝኾነ ብዝተወደበ መልክዑ ከይዱ ሓያል ዝኾነ ምንቅስቓሳት ከካይድ ኣብ ዝጀመረሉ ይኸይድ ከዓ ነይሩ። ከምቲ ዝበልክዎ ግን ጸላኢ መንግስቲ ኢትዮጵያ ኣብ ዝለዓለ ደረጃ ከዓ ኪንኡ ተወዲቡ ስለ ዝጸንሐ እቲ ምንቅስቓሳት ከዓ ኣብ ሓፂር እዋን ስለ ዝጀመረ ንዕኡን ከዳኽሞ ክኢሉ ማለት እዩ። ስለዚ በዚ ፖለቲካዊ መንገድታት ፈቲኑ እቲ ኩነታት ምዕዋት ምስ ሰኣነ እዩ እቲ ብረታዊ ቃልሲ ክጅመር ዝተገደደ ማለት እዩ። እሱ ከዓ እቶም ኣብ ደገ ዝነበሩ ብፍላይ ኣብ በዓል ካይሮ ዝነበሩ ፖለቲሻንስ ናይ ኤሪትራውያን ንሳቶም ተኣኪቦም ብረታዊ ቃልሲ ክንጅምር ኣለና፣ ብከምዚ ገባብ ክኸይድ ኣይክእልን ኢሎም ምስ ተመክሮ ናይ ወተሃደራዊ ዓቕሚ ኣለዎም ዝተባህሉ ኣብ ሱዳን ዝነበሩን ኣብ ኤርትራን ከም በዓል እድሪስ ሓሚድ ዓዋተ ተራኺቦም ብኸምኡ መልክዕ ከዓ እቲ ብረታዊ ቃልሲ ክጅመር ክኢሉ ማለት እዩ። ስለዚ እቲ ቅዱስ ዕላማ ከም ዕላማ፣ ከም መደብ፣ ከም ሓሳብ ዝለዓለ ኮይኑ ብኸምኡ ከምቲ ዝተደልየ ከቐፂሉ ድዩ ድሕሪ እቲ ምጅማሩ እቲ ሰውራ ኢልና እንተ ደኣ ርኢናዮ ግን ከምቲ ጀማምርኡ ዘይኮነ ኣብኡ ብዝተወሰኑ ብፍላይ ከዓ ንስልጣኖም ክብሉ ብሓፂሩ ንክገልፆ ኢለ እቲ ግዜ ምእንቲ ንክንከስብ እምበር ሰፊሕ እቲ ታሪኹ። እቲ መደባት ቁኑዕ ክነሱ እቶም ኣካላት ግን ኣብ ክንዲ ናብቲ ናይ ነፃነት እሞ ናይ ሓባር ቃልሲ ከም ዝሓትት ኣብ ክንዲ ምእማን ንበይኖም ውሱናት ኣካላት ዝኾኑ ንሶም ዝድልድልሉ ንሶም ዝሕይልሉ መንገዲ እናደለዩ ዝኸዱ ስለ ዝነበሩ እቲ ኩነታት ከም ደለየ ክኸይድ ኣይከኣለን። ዋላ እቶም ናይ ደገ መራሕቲ ዝነበሩ ንገዛእ ርእሶም ዘምፅዎ ሓሳብ እዚ ናይ ክፍልታት ኢልና ንዛረበሉ ኣብ 60ታት መጀመርታ ዝጀመረ ድሕሪ እቲ ሰውራ ማለት እዩ። እዚ ፍቱን ዝኾነ ናይ በዓል ኣልጀርያ ተመክሮ እዩ ነይሩ። ኣልጀርያ ሲ ካባና ንላዕሊ ኣብ ኣልጀርያ ክሳብ ሽዱሽተ ዝኾና ቀቢላታት ጨሪሸን ነንሕድሕደን ክራኸብ ዘይክእል ብኩሉ ሸነኻቱ ዝኾና ኣካላት ኣንጻር መግዛእቲ ንነፃነቶም ክብሉ ግን ብናይ ሓባር ዕላማ ንነፃነት በብመደቦም በብክፍልታት ኮይኖም በብቲ ቀቢሎኦም ተወዲቦም ኣብ ሓፂር ዓመታት 4-5 ዓመት ዘይመልእ ነፃነቶም ክጓነፅፉ ክኢሎም እዮም። ብኡ መልክዕ ከዓ እቶም ኣብ ደገ ዝነበሩ መራሕቲ እዚ ፍቱን ስለ ዝኾነ ንዓና እውን ብኡ መልክዕ ክዕውተና ክእል ኢሎም ብክፍልታት ተወዲቡ ክኸይድ ከም ዘለዎ ገይሮም እተን ክፍልታት ከዓ ተመስሪተን ማለት እዩ። ከምቲ ዝበልክዎ ቀዲመ ግን ውሱናት ዝኾኑ እቲ ዝመፅእ ሓገዛት ይኹን ገንዘባዊ ይኹን ማቴርያል ወተሃደራዊ ብረት ይኹን ወዘተረፈ ኣብ ነብሶም እንዳወዓሉ ነተን ካልኦት ኣካሎም ከም ምዃና እሰን ንዐአን እውን ማዕረ ማዕረ ናታቶም ብሓባር ኮይኖም ክቃለስሉ ክንዲ ምፍታን ናይ በይኖም ክገብሩ ክብሉ ነቲ ዝነበረ ቃልሲ ከዳኽምዎ ክኢሎም። ብዙሓት ጉዱሳት ኤሪትራውያን ከኣ ናብቲ ቃልሲ ዝስለፉ ነበሩ ከኣ ተስፋ ቆሪጾም። እቲ ብከተማታት ከም በዓል ኣስመራ ወዘተረፈ ዝስለፍ ነበረ ፍሉጥ ስለ ዝነበረ መንግስቲ ኢትዮጵያ ተመሊሱ ኢዱ ሂቡ ይሓትት፣ ኢዱ ዕቑባ ሓቲቱ እንደገና ተመሊሱ ይምለስ ነይሩ ማለት እዩ። እቲ ገጠራት ዝነበረ ከዓ በቦትኡ ምለስ ነይሩ። ስለዚ ከምዚ ኢሉ ከይዱ። ድሕሪኡ እውን ቀፂሉ እውን እዞም ዓንቶ ዝጠቐስክዎም ሓረካ እቲ ኩነታት ፖለቲካሊ ክዕወትሉ ብዘይከኣልሉ ኣብቲ ማእከል ከተማ ኣብ ዝነበሩሉ ብኤሪትራ ውሽጢ ማለት እዩ፣ ንሳቶም እውን ብረታዊ ቃልሲ ክንጅምር ኣለና ኢሎም ንሜዳ ኤሪትራ ወፂኦም ብረታዊ ቃልሲ ጀሚሮም። እቲ ዝነበረ ውድብ ግን እዚ ዝብሎ ዘለኹ ማለት እዩ፣ ተጋድሎ ሓርነት ኤርትራ እቶም ዝመርሕዎ ዝነበሩ ኣካላት ሰውራ ኤርትራ ካብ ሓደ ውድብ ንላዕሊ ክፃወር ኣይክእልን እዩ። መሬት ኤሪትራ እዚ ሰፊሕ ዝኾነ መሬት ብጀኮኦም ካልእ ኣብኡ መፂኡ ክቃለስ ዘየፍቅድ ውሳኔ ሒዞም ነዚ ናይ ሓረካ ምንቅስቃስ ዝበሃል ኣብ ዒላ ጻዕዳ ዝበሃል ቦታ ኣብኡ ወሲዶም ኣብኡ ከይዶም ደምሲሶሞም ማለት እዩ። ሕጂ እቲ ሃገራዊ ሓይሊ ብብረታዊ ቃልሲ እናጥፍእዎ ንነብሶም ጥራሕ ንክነብሩ ኢሎም እቲ ሓይሊ ግን እንዳተዳኸመን ዓቢ ዕድልን ግዜ ዝበልዕን ነቲ ግዜ እውን ዘናውሕን ኣገባብ ንኸይድ ነርና ማለት እዩ። ቀፂሉ እውን እቲ ውድባት ደሓር ህዝባዊ ሓይልታት ህዝባዊ ግንባር ኢልና ንፈልጦም ሰለስተ ውድባት ነቲ ኩነታት ስለ ዘይመቸአን ካብኡ ተፈልየን ውድብ ፈጢረን ኣብ ዝነበራሉ እውን ኣብቲ ውሽጢ ተጋድሎ ሓርነት ኤርትራ ዝነበሩ ከዓ ምዑታት ዝኾኑ ተቃለስቲ ነይሮም። ንምዕራዩ ሓያል ቃልሲ ዘካይዱ ግን ብዓቕሚ ድኽመት ማለት ቁፅሮም ውሑድ ስለ ዝነበረ እቲ ዝበዝሕ ግን እቲ ንክፍኣት ዝተዓጥቀ ስለ ዝነበረ ጉባኤ ክግበር እውን ተቃሊሶም ጉባኤ ንክግበር ተኻኢሉ። ኣብቲ ጉባኤ ግን እቲ ዝኸፍአ ነገሩ ከዓ ካብቲ ቀዳማይ እቲ ዳሕረዋይ ዝገደደ ኣብ ልዕሊ እዚ ሃገራውያን ሓይልታት ብረታዊ ስጉምቲ ክውሰድ ወሲኖም ኣብ ልዕሊ እቲ ሃገራዊ ሓይልታት ከዓኒ ናይ ብረት ስጉምቲ ክውሰድ ክኢሉ። እቲ ኩናት ሕድሕድ ብኡ መልክዕ ከዓ እናሓየለ እናበርትዐ ከይዱ። ነቲ ቃልስና ግን ኣናዊሕዎ። ኣብ ክንዲ እቲ 60ታት ክውዳእ ዝግብኦ፣ ኣብ ክንዲ እቲ መጀመርታ 70ታት ክውድኦ ዝኽእል፣ ኣብቲ ብፍላይ ፍርቂ 70ታት ብብዝሒ ኣሎ ዝበሃል ኩሉ ኤሪትራዊ ዓጢቑ ንነፃነት ኣብ ዝወፃሉን ዝተሳተፈሉን እዋን እዚ ዝነበረ ኩናት ሕድሕድን ወዘተረፈን ንነብስኻ ክትብል ናይቲ ሕቶ ናይ ሃገር ረሲዕኻ ቀዳምነት ናይ ውድብካን ናይ ነብስኻን ምሕሳብ ሃስዩና ክሳብ 30 ዓመት ክንቃለስ ገይሩና። ልዕሊ 65 መስዋእቲ ከዓ ክኸውን ዘይግብኦ ዝነበረ ክንከፍል ክኢልና። ሕጂ እዚ ንምንታይ እየ ጠቕሶ ዘለኹ? ብረታዊ ቃልሲ ስለ ዝጀመረ ክንየተሉ ከለና እቲ ውፅኢት ናይቲ የጀማምርኡ ግን ከምቲ ዝተደልየ ዘይምዃኑ ንክገልፅ ኢለ። ስለዚ ኩሉ ግዜ ንሕና እቲ ሕፅረታትና እንታይ እዩ? ገምጋም ኣይንገብርን ኢና። ኣብቲ ሓድሽ ነገር ዝመፀን ኣብቲ ሓደ ዕዉት ነገር ዝረኣናሉን ጥራሕ ናብኡ ነተኩር እምበር እንታይ እቲ ምኽንያታት ቅድሚኡ ዝነበረ ተመሊስና ክንርኢ ክንግምግም ስለ ዘይከኣልና ክንክእል እውን ስለ ዘይፈተና እዚ ክሳብ ሕጂ ንረኽቦ ዘለና ሽግር ንረክብ ኣለና ማለት እዩ። ስለዚ ከምዚ ኢለ ክገልፆ ዝኽእል፣ ሕጂ እውን ከምኡ ሕሉፍ ተመክሮታትና እናገምገምና ክንከይድ በዚ ኣጋጣሚ ዕለት 1 መስከረም ናብ ኩሉ ህዝቢ ናብ ኩሉ ኤሪትራዊ ዜጋ ከተሓላልፍ እመርፅ ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ምሳና ኣያና መምህርና ገዲም ተጋዳላይ ብርሃነ ገብረ እግዚኣብሄር ብራሽ ካብ ከተማ ሽቱትጋርት ጀርመን እዩ ዘሎ። ብራሽን እዚ I think ርእሱ ዝኸኣለ ቶፒክ እዩ። ተዛሪብካ እውን I think ብሓፂር ግዜ ትውድኦ ኣይትኽእልን ኢኻ። እስከ ናብቲ ኣልዕልናዮ ዝነበርና ርእስቲ ክምለሰካ። By the way፣ ሕጂ ዕድል ረኺበ ከለኹ ሓንቲ ነገር ከዓ ክብለካ ዝደሊ። ኣብዚ ከም ጋሻ ዕዱም መፂኻ ክትዛረብ ከለኻ ከምዚ ህርፋን ናይ ስልጣን ናይ ገለ ዘለዎ ከምኡ ኢሎም እንድዮም ዝዛረቡ። ኣብ ቅድሚኡ ክነግረኩም ዝሓልሞ ሰድያን ዝምነዮ ጣውላን የብሉን። እዚኣ ድያ ሓቀይ ብራሽኖ? ልክዕ ኣለኻ፣ ልክዕ ኣለኻ። ኣጋጣሚ እውን ኣብዚ ናይ ሰንበት መደብካ ኣብኡ ሓደ ሓው ዘቕረቦ ነይሩ እውን፣ ንዑ እውን ቁሩብ ክትንክፎ እየ ምስቲ ማለት ሲ፣ ንኩልና ንዑ ንዓይ ንኩልና ክጠቕመና ስለ ዝኽእል ልክዕ ኣለኻ። ኣነ እቲ እሱ ደሓን ክንዛረበሉ ኢና፣ እንታይ እቲ ስልጣን እንታይ እቲ ክስታይ። ኦኬ። ኦኬ፣ ኖ፣ ንሳ ክብሎም ኢለ ኣብዚ ዘለዎ ተመክሮ ከበርክተልና ኢልና ኢና ንዕድሞ። ምናልባት እታ መጀመርያ ዘለዓልናያ ቶፒክ ኣብዚ ሰዓት እዚ ሓፈሻዊ ኩነታትናን ኣካይዳናን ብዙሕ የሻቕል ስለ ዘሎ እሞስ እንታይ ኢና ንጋገ ዘለና፣ ከምዚ ኢሉ ድዩ ክቕፅል ዝብል ብዙሕ ዋላ ኣብቲ ቴክስት ዝፅሕፍዎ እውን ትሪኦ ትኸውን ኢኻ። ነዚስ እንታይ መልሲ ምሃብካሉ ካብ ተመክሮኻ? እንታይ ኢና ንጋገ ዘለና? ጽቡቕ። ምስዛ ናይ ኣቐዲምና ክንዛረበላ ዝጸናሕና ሓደ መስከረም ምጅማር ብረታዊ ቃልስና፣ እቲ ሕሉፍ ተመክሮና ንዕኡ ክንርኢ ዘይምኽኣልና ዝኸሰርናዮን ንኸስሮ ዘለናን ኢለ ተንኪፈ ነይረ። ልክዕ እሳ ኸኣ ቦታ እያ ማለት እዩ። ሓደ ኣብ ዝሓለፈ እዋን እውን እቲ ምሳኻ ዝገበርኩሉ ቃለ መሕተት፣ ኩልና ከም ኤሪትራውያን ኣካላት ናይ ውድባት ንኹን፣ እቲ ውድብ ብዓብዩ ይኹን፣ ውልቀ ሰባት ንኹን፣ ንገምግም ህይወትና ሲ እቲ ሕሉፍ እንታይ እቲ ምኽንያታት ኢለ እውን ሓደ ግዜ ቅድሚ ክልተ ሰለስተ ወርሒ ምናልባሽ ይኸውን ኣልዒለያ ነይረ። ንሳ ኸኣ እታ መበገሲት ክትከውን ዘለዋ። ሕጂ ኣነ ኣብኡ እየ ክኣቱ። ኣነ ብወገነይ ከም ብርሃነ መጠን፣ እቲ ዝኸድክዎ ሕሉፍ ጉዕዞ ናይ ቃልሲ ካብ ግዜ ብረታዊ ቃልሲ ትሒዝካ ማለት እዩ። ድሕሪኡ እውን እቲ ኩነታት እዚ ዘለናሉ ህሞት ዘሎ ህሉው ኩነታት ናይ ሃገርና ኣብ ግምት ኣእትየ እውን ኣብ ዝተፈላለየ ምንቅስቃሳት፣ ኣብ ናይ ህዝባዊ ምንቅስቃስ ይኹን፣ ውድባዊ ምንቅስቃስ ይኹን፣ ፖለቲካዊ ውድብ ይኹን ወዘተረፈ ክሳብ ኣሎ ዝበሃል ኣብ ኩሉ በብዝተፈላለየ መንገዱ ግዜኡን ፈቲነ። እንታይ እቲ ሓንቲ ነገር ከኣ ከሲረ እምበር ኣይተዓወትኩን ማለት እዩ። ጥራሕ እቲ ሕልናዊ ቅሳነት ጥራሕ እየ ፈጢረ። እወ፣ ከሲረ ክትብል ከለኻ ሕጂ ግዜ ዲኻ ኣጥፊእኻ ዋላ? ግዜ፣ ግዜ ብዓቢኡ ከምቲ ዝድለ ኸኣ ነቲ ህዝቢ ሽግሩ ክፈትሓሉ ዝኽእል ኣገባብ ክንፈጥሮ ኣይከኣልናን። ንሱ እዩ እቲ ጸገምና። እንታይ እዩ እዚ ሕጂ እቲ ምኽንያት ኢልና ተመሊስና ክንሪኦ ክንግምግም ኣለና ዘበለኒ ኸኣ ንሱ እዩ። እቲ ሕልናዊ ቅሳነት ኣለኒ ቦቱ እዩ ማለት ተቃውሞይ እቲ ኩነታት ነቲ ዝወርዶ ዘሎ ኣደራዕ ኣብታ ሃገርና ንዕኡ ዓገብ ኢለ ወፅየ ክዛረብ ምኽኣለይ ወይ ከዓ ክቃለስ ምኽኣለይ እዚ ሓደ ነብሱ ዝኸኣለ ሕልናዊ ቅሳነት ኣለኒ ማለት እዩ። ልክዕ ከምዚ ሰላማዊ ሰልፊ ሲ ብሰላማዊ ሰልፊ ትፈትሖ ነገር የለን። ሰላማዊ ሰልፊ ምኻድካ ግን ንሕልናኻ ንኽትቀስን ኢልካ ኢኻ ትገብሮ ማለት እዩ። እቲ ስምዒትካ ማለት እቲ ትኣምነሉ ጉዳይ ንዑ ንኽትገልጽ ኢልካ ትኸዶ ማለት እዩ። ስለዚ ብኸምኡ እየ እቲ ሕጂ ኣነ ጥራሕ ዘይኮንኩ ሓፈሻዊ እንዲ እቲ ክሳራ ናተይ ጥራሕ ዘይኮነ ናይ ኩሉ ኣካል ክግምግም ኣለዎ ኢለ እውን ኣብቲ ዝሓለፈ ዘለዓልክዎ ማለት እዩ። ኣነ ግን ካብቲ ዝገምገምክዎ ዝሓለፈ ብተፈላለየ ሓደ ብግቡእ ጸላኢና መን ከም ምዃኑ ከነለሊ ብዘይምኽኣልና ምዃኑ በጺሐዮ ማለት እዩ። እዚ ምስቲ ኩሉ ዝሓለፈ ዝኸድክዎ ጉዕዞ ይኸውን ዶ? በዚ እንተኸድና ከ ይሓይሽ ዶ? ሕጂ ኩሉ ዝርዝራት ምምጽኡ ኣየድልን፣ ኣብ ዝሓለፈ እተፈላለየ ግዜ ገልጾ ስለ ዝነበርኩ ማለት እዩ። ሓፈሻዊ ግን እቲ ዓቕሊ ጽበታት ዝገብሮ ማለት እዩ። ሰናይ ድልየት ናይ ፍትሒ ናይ ምርካብ ኣብ ዝተፈላለየ ውደባታትን ኣብ ዝተፈላለየ ምንቅስቃሳትን እናተቃለስኩ ክኸይድ ጸኒሐ ማለት እዩ። ግን ውጽኢት ኣይረኣኹሉን። ደኺመ ተደይ ኮይኑ እቲ ውጽኢት ኣብ ህዝቢ ሲ እቲ ህዝቢ ዝያዳ ካብቲ ዝነበሮ ኣብቲ ዝኸፍአ ደረጅኡ እናበጽሐ እምበር ዝተመሓየሸሉ መንገድታት ስለ ዘይተረኣየ እየ ድብል ዘለኹ። ሕጂ እዚ ነዚ ገምጊመ ኣለኹ ኣነ ሕጂ ናተይ ከም ውልቀይ ናተይ ገምጋም ማለት እዩ። እሱ ኸኣ እንታይ እዩ? ጸላኢኻ ብግቡእ ዘይምፍላጥ፣ ብንጹር ዘይምቕማጥ እቲ ጠንቂ ናይዚ ኩሉ ዝኸድናዮ ሕሉፍ ጉዕዞ ምዃኑ ኣስሚረሉ ማለት እዩ። እንታይ እሱ ሕጂ እቲ ኣነ ዝበጻሕክዎ ሓደ ኩሉ ሰብ ክርድኦ ዘለዎ ኣብ ግዜ ቃልሲ ኣብ ቃልሲ ዝነበርናሉ ዝገልጾ ነበርኩ ዓንቶ እውን ምሳሌ ኣብቲ ወታደራዊ ክስታይ ዕጥቂ ዓጢቕና ንቃለሰሉ ነበርና እዋን ብምሉኡ እቲ ሰውራታት ሽዑ ዝነበረ ዓለምና ማለት እዩ ዳርጋ መብዛሕትኡ ዳርጋ ኩሉ እዚ ናይ ዴሳዊ ጽልዋ ዝነበሮ እዩ። እቲ ግዜ እቲ ዓለምና ኣብ ክልተ ደንበ እያ ነይራ። ሃፀይነት ዴስነት ዝበሃል ማለት እዩ። ሰውራታት ከዓ በቲ ናይ ዴስነት ዝተፀልወ እዩ። ኩልና ኣብቲ ቃልሲ ዝነበርኩሉ፣ ኣነ ንምሳሌ ዋላ ኣብቲ ዝነበርናሉ ከተማና ኣስመራ ዝነበርኩሉ ፖለቲካሊ ዓሚቕ ፍልጠት ኣይነበረን፣ ጥራሕ እቲ ሃገራዊ ስምዒት እዩ ነይሩኒ። ኣብ ሜዳ ምስ ወፃእኹ ግን መፅሓፍቲ ከነንብብ ጀሚርና ማለት እዩ። እሱ እንታይ እዚ ናይ ኮሙኒዝም ክስታይ ማለት እዩ። ናይ ዴሳዊ ደንበ፣ ናይ በዓል ማኦ መፅሓፍቲ፣ ናይ በዓል ኪም ኢል ሱንግ፣ እዚ ናይ ኮርያ ወዲ ወዱ ዘሎ ኣባሓጉ ማለት እዩ፣ ናይ በዓል ንሱ ዝፅሕፍዎ ዝነበሩ ፅሑፋት ንሱታት እናንበብና ብኡ እንዳተፀለና ኢና ንኸይድ ነርና። እቲ ሰውራ ከዓ ልክዕ ናቱ ፅልዋታት እናሓዘ እዩ ዝኸይድ ነይሩ። ኣንፃር ሃፀይነትን ፅዮንነትን ኢልካ ዝኸይድ ነበረ ቃልሲ እዩ ነይሩ። ሕጂ እንታይ ንክገልፅ ኢለ፣ እቲ ሽዑ ዝነበረ ናይ ኩሉ እቲ ሰውራታት ተጀሚሩ ዝኸይድ ነበረ ጉዕዞ ዳርጋ ኩሉ መብዛሕትኡ ዴሳዊ ፅልዋ ዝነበሮ እዩ። ሰውራ ኤርትራ ከዓ ልክዕ ብዴሳዊ ፅልዋ ተፀልዩ እዩ ዝኸይድ ነይሩ። ሕጂ እዚ ብኡ ተፀሊኻ ክትከይድ ከለኻ እቲ ኣብኡ ዝነበረ ሓሳባት ወይ ከዓ እቲ ናይ መስርሕ ናይ ክትከዶ ዘለካ ጉዕዞ ዝምህረካ ኣብ ውሽጢ እቲ ቃልሲ፣ እቲ ቃልሲ ሓደ ሃገራዊ ሓይሊ እዩ። እዚ ሃገራዊ ሓይሊ ከም ግንባር ማለት እዩ። ልክዕ ከምዚ ሕጂ ዘለናዮ ሽዑ እውን ከምኡ እዩ ነይሩ። ኩሉ እቲ ሃገራዊ ዝሳተፎ እዩ። ሓረስታይ ይሳተፎ፣ ተምሃራይ ይሳተፎ፣ ሸቃላይ ይሳተፎ፣ ቡርጅዋ ይሳተፎ ወዘተረፈ ናይ ኩሉ ሃገራዊ ግንባር እዩ ነይሩ። ሕጂ እዚ ተሳንዩ በቲ ሃገራዊ ብሕቶ ነፃነት ጥራሕ እንድሕር ተጓዒዙ ንኩልኻ ክጥርንፈካ ክእል፣ ኣብ ስልጣን ናይ ምምፃእ እውን ኣይትጓየን ማለት እዩ። ንኩሉ እቲ ህዝቢ ዝጥርንፍ መንገድታት ሒዝካ ክትከይድ ትኽእል። ኮይኑ ግን እቲ ሽዑ ዝነበረ ካልእ እቶም ቡርጅዋ ዝበሃሉ ወይ ከዓ እቶም ምሁራት ዝበሃሉ ተበለፅቲ እናበልካ ወዘተረፈ ከምዚ ዝኣምሰለ ገባብ እንድሕሪ ስዒሩ እቲ ዴሳዊ ደንበ ክዕወት ኣይክእልን እዩ ዝብል እምነት ስለ ዝነበረ ንዕኡ ዘዕውት ሓደ ውሽጣዊ ሰልፊ ኣብቲ ሰውራ ክፍጠር ይሕግገልካ ማለት እዩ። እሱ እቲ መምርሒ ዝበካ እቲ ናይ ዴሳዊ ደንበ እሱ እንታይ እዩ? ሓደ ብኡ ዝተፀልወ በቲ ስነ ሓሳብ እቲ ዝሓየለ ውሽጣዊ ረቂቕ ምስጢራዊ ዝኾነ ክፍለጥ ከዓ ክረአ የብሉን። ምክንያቱ ካልእ ኣተሓሳስባ ዘለዎ ኣካል እውን ስለ ዘሎ ማለት እዩ። ስለዚ ብኡ መልክዕ ኣብቲ ሰውራ ሰልፍታት ይቆማ ነይረን ማለት እዩ። ኣብ ጀብሃ ናይ ዕዮ ሰልፊ ዝበሃል ነይሩ። ናይ በዓስ ንገዛ ርሱ በዓስ ባዕሉ ንባዕሉ ከማን ናይ ኢራቅ በዓስን ናይ ሲርያ በዓስን ነይሩ። ከምኡ እውን ሓደ ማርክሲስት ሌኒኒስት ዝበሃል እውን ድሕሪኡ ዝወፀ ነይሩ። እዚ ኩሉ ግን ብውሽጡ ረቂቕ እቲ ሓደ ነቲ ሓደ ዘይፈልጦ፣ እቲ ሓደ ነቲ ሓደ ዘይፈልጦ፣ ምክንያቱ ሰልፊ ከም ተፈጥረ እንተ ደኣ ክፍለጥ ክኢሉ ኣብቲ ውድብ ሓያል ዝኾነ ዘይምርድዳእ ክፈጥር ስለ ዝኽእል ብረቂቕ እዩ ዝኽየድ ነይሩ። ኣብ ህዝባዊ ግንባር ከዓ ህዝባዊ ሓይልታት ከዓ ልክዕ ከምኡ ማለት እዩ። ሓደ ማሕበራዊ ሰልፊ ዝበሃል ዝቆመ ነይሩ ማለት እዩ። ብጀካ እቲ ማሕበራዊ ሰልፊ ሕጂ ሓደ ረቂቕ ዝኾነ ከዓ ካብቲ ኣበጋግሱ ኢሳያስ ዝኣልዮ ከዓኒ እዚ ሕጂ ዝገዝእ ዘሎ ኣብ ኤርትራ ሰልፊ እውን ነይሩ እዩ። እዚ ሰልፊ እዚ ቅድሚ ሕጂ ገሊፀ ይኸውን እየ። ኣብ ውሽጢ እቲ ናይ ሰልፊ ናይ ህዝባዊ ግንባር ነበረ ተሓቢኡ ዝነብር እዩ። ኢሳያስ ንምሳሌ ናይ ክልቲኡ ሰልፍታት ኣቦ ወንበር ስለ ዝነበረ እቲ ዘሎ ዝኸይድ ብረቂቑ ንክቋፃፀሮ ንዑ ኣየፀግሞን ማለት እዩ። ከምቲ ዝበልክዎ ከዓ እቲ ናይ ዴሳዊ ዝምባለ ዘለዎ ኣካል ከዓ ኣባል ናይዛ ማሕበራዊ ሰልፊ ስለ ዝኾነ ብኡ መልክዕ እናኸዱ ይቕፅሉ ነይሮም። ኣብኡ ንዕኡ ዘይረዳዳእ እዚአን ሰልፍታት እዚአን ካብአን ወፃኢ ዝቐርብ ኣተሓሳስባ ዘይፃወራን ዘይቅበላን እየን። ኩለን ኣብ ጀብሃ ዝነበረ ትኹን ኣብ ጀብሃ ኣብ ሻዕብያ፣ ኣብ ሻዕብያ ንምሳሌ ንዕኡ ዘይቅበል ከም ናይ መንካዕ እናበልካ የሚን እናበልካ ካልእ እናበልካ ዝተፈላለየ ኣብ ልዕሊኡ ዝተወስደ ስጉምታት ከም ታሪክ ንሰምዖ ኢና። ኣብ ጀብሃ እውን ልክዕ ከምኡ ዝኾነ ልክዕ እዚ ናይ ፋሉል ናይ ገለ እናበልካ ፍሉይ ርእይቶ ስለ ዘቕረበ እቲ ተጋዳላይ ንዕኡ እውን ክፃወርኦ ስለ ዘይክእላ ከም ፀረ ከም ሕጊ ዘየኽብር ፀረ ሕጊ እናበልካ ኣብ ለልዕሊኦም ስጉምታት እናወሰዳ ንነብሰን ክትስኣ ኢለን ይቃለሳ ነይረን ማለት እዩ። ወገን ብራሼኖ ምናልባት ኣብዚኣ ቁሩብ ድፍር ኢለካ ብዛዕባ ጀብሃ ወይ ተጋድሎ ሓርነት ኤርትራ ምእንቲ ክፈልጥ ክሓትት ከለኹ ዲሞክራሲያዊት ከም ዝነበረት፣ ርእይቶታት ትቕበል ከም ዝነበረት፣ ከምኡታት ፖዚቲቭ እየ ዝሰምዕ። ዋላ ዝነበረካ ሰዓት ድዩ ካቲም ድዩ ካቴና ድዩ ሲ ዝምንጥለካ የለን፣ ተኸዲንካዮ ወይ መሊስካዮ ኢኻ ኣብኡ ዝእውደካ የለን። ከምኡታት ፖዚቲቭ ዓይነት ነይሩ። ሳክት ድዩ ዋላ? ኖ፣ ኖ፣ እሱ ሓቂ እዩ። እዚ ሕጂ እቲ ህዝባዊ ግንባር ምህጋር ዝብልዎ ነይሩ፣ እቲ ዝኸፍአ ነገር ማለት እዩ። እወ። ማዕረ ክኸውን ዝብል እሱ ሕጂ ናይቲ ሰልፊ እሱ ስለ ዝመርሖ ዝነበረ፣ እቲ ሰልፊ ከዓ ብኡ ክሕዞ ስለ ዘለዎ ነቲ ዝኾነ ሓድሽ ዝስለፍ ማለት እዩ። ካብ ሽዑ እያ ትጅምር እታ ናይታ ሰልፊ ናይ ህዝባዊ ግንባር። እወ። ነቲ ሰራዊት ነቲ ተጋዳላይ ንምቁፅፃሩ ማለት እዩ። እቲ ተጋዳላይ ነፃ ኮይኑ ብንፅህና ዝተሰለፈ በዚአን ካብዚኣ እያ ትጅምር። እቲ ዲሲፕሊን፣ ወተሃደራዊ ዲሲፕሊን ኢሎም እወ። እቲ ሰልፊ ዝጥቀመሉ ኣገባብ ብወተሃደራዊ ሕጊ ምሲሎም ኣብ ልዕሊ እቲ ክስታይ ዝቆፃፀርዎ ዝነበሩ እዮም። ኣብ ተጋድሎ ሓርነት ኤርትራ ቅድሚ 75 ቅድሚ ካልኣይ ሃገራዊ ጉባኤ ምግባሩ እወ። ፅፉፍ ዝኾነ ኣገባብ እዩ ነይርዎ። ዋላ እታ ሰልፊ ትንበር እምበር እወ። ርእይቶታት ናይቲ ተጋዳላይ ምቕባል ነይሩ ዝነበርናሉ ስለ ዝኾነ ኩልና እውን ሓንቲ ደቂቕ ትኹን ኣነ ሕጂ ብዛዕባ ምስቶም ኩሎም ብፆተ ይኹን ምስ ዝኾነ ሓንቲ መዓልቲ እውን ተፈላሊና ወይ ከዓኒ ኣብ ኣረኣእያ ተጋጪና እውን ኣይንፈልጥን። ናይ ሓባር ጉዕዞ ናይ ሓባር ራእይ ነይሩና። እወ። እቲ ኩሉ ግዜ ፀገም ዝፈጥር ድሕሪኡ ግን እዚ ኣብ ጀብሃ ኣብ ካልኣይ ሃገራዊ ጉባኤ ነይረ እንድየ ኣነ። ኣብቲ ዝነበርኩሉ ንዓና ሚራክል ዝኾነ ከምኡ ኣይንፈልጦን ዝነበርና ኣብቲ ጉባኤ ክንሪኦ ክኢልና ማለት እዩ። ንዓይ ዩኒቨርሲቲ እያ እታ ጉባኤ። ሓደ ካብቶም ንጡፋት ስለ ዝነበርኩ ቀልጢፈ ንክፈልጦ ንኸለልዮ ከዓ እቲ ክፍኣት እቲ ተንኮል ዝበሃል ኮታ ናይ ቃልሲ እወ። እዚ ዝዛረበሉ ዘለኹ ክትፈልጦ ትኽእል ክትመሃረሉ ትኽእል ኣብቲ ጉባኤ እዩ። ኣብኣ ነታ ስልጣኖም ክብሉ ብዙሕ እቲ ታሪኹ ሕጂ ብዚ ከምፅኦ ምስ ሓፂር ግዜ እወ። ኣይከኣልን እዩ። ድሕሪኡ ግን ካብኡ ወፂና ነቲ ናይ ዝኸይድ ነበረ ናይ ጉባኤ ንምሳሌ ኣብኡ ሓያል ክስታይ ፀቕጢ ከም ዝነበሮ ተገንዚብና ግዜ ከይወሰደ ከዓ ሽዑ ኣብ ውሽጢ ህዝባዊ ሓይልታት ናይ ሰበ ምፍላይ መፅዩ እቲ መሪሕነት ዝነበረ ጀብሃ ከዓኒ ኣብ ክንዲ ምስቲ ኣብ ሜዳ ዝነበረ ተጋዳላይ ናይ ህዝባዊ ግንባር ዝያዳ ሓይሉ ምስቲ ናይ ሰበ ሓይሊ ኣብ ደገ ከዓ እዩ ነይሩ ናይ ሰበ ሓይሊ። ሕጂ እዚ እዩ ዝጅምር እቲ ርእይቶታት ናይ ተጋዳላይ ማለት እዩ። ስለምንታይ ምስቲ ምሳና ዝዋደቕ ዘሎ ተጋዳላይ ምስኡ ዳ ኢና እቲ ዝሓየለ ስምረትና ክንገብር ዘለና እምበር ዝያዳ ናብዚ ደገ ዘሎ ሓይሊ ትደፍእሉ ስለምንታይ ተባሂሉ ነቲ መሪሕነት ክቃወም ጀሚሩ ማለት እዩ። ምኽንያቱ ስምረት ምስዚ ምሳና ዝዋደቕ ዘሎ እቲ ኮነ ኢሉ እቲ መሪሕነት ሽዑ ዝመፀ ኣብ ሰበ ዝገብሮ ነበረ። ምናልባት እዚ ሕጂ በፂሕዎ ዘሎ ናይ ኢሳያስ ጉዳይ ሽዑ ፈልጥዎ ነይሮም ክኾኑ ክእሉ ንዖም ምልከት። ግን ነቲ ተጋዳላይ ኣብ ውሽጢ ተጋድሎ ሓርነት ኤርትራ ነበረ ግን ርእይትኡ ፍልይ ዝበለ ሓሳባቱ ክቕበል ፍቓደኛ ስለ ዘይነበረ እቲ ሽዑ ዝወፀ መሪሕነት ማለት እዩ። ኣብዚ ምስሓባት ይመፅእ። ካብዚ እዩ ዝጅምር ሕጂ እቲ ክፍኣት ናይ ተጋድሎ ሓርነት ኤርትራ። እዚ ተቃውሞታት ናይ ሰራዊት ብብዝሒ ዝቃወመሉ ነበረ። ነዚ ፋሉል ኢልካ ሽዑ ዝጠመቕዎ ኣብ ልዕሊኡ እውን ብረታዊ ስጉምቲ ተወሲዱ። በዓል ኣነ ዘለናሉ ሲ ብመንገድና ስለ ዝወፃና ካብቲ ሜዳ ኤርትራ ኢና እምበር ካብቶም ቀዳሞት ክጠፍኡ ኣለዎም ተባሂሎም ክንጠፍእ እውን ተወሲዱና ዝነበረ ስጉምታት ሓደ ካብኣቶም እየ ኣነ። ሕጂ እንታይ ንኽብል ኢለ ድሕሪ ካልኣይ ጉባኤ ናይ ተጋድሎ ሓርነት ኤርትራ እዛ ሕጂ ንሪኣ ዘለና ኣብ ህዝባዊ ግንባር ወይ ከዓ ኣብዚ ናይ ህግደፍ ዘካይዳ ዘሎ ኣገባብ ሸዓ እወ። ጀሚራ ማለት እዩ። ብዙሓት ተኣሲሮምና እዮም። በሻሓት ንቁፀር ከዓ ንሱዳን ከይድና ኢና። ልዕሊ 2500 ከዓ ነቲ ነገርቲ ናብ ህዝባዊ ሓይልታት ምስ ብረቶም ከመይ ዝኣምሰሉ ምዑታት ተጋደልቲ ከዓ ክኸዱ ክኢሎም እዮም። ነዚ ብቲ እዋን እቲ ናታ ነታ ስልጣና ጥራሕ ትሓስብ ስለ ዝነበረት እታ መሪሕነት ናይ ጀብሃ እወ። ናይ ስልጣን ከም ዕዉት ገይራ ትወስዶ ነይራ። እዚ ኩሉ ሰራዊት ናብ ህዝባዊ ግንባር ከይዱ ሱዳን ኣቲና ተኣሲሩ ገለ ከም ዕዉታት ኮይኖም ይሓስብዎ ነይሮም። ኣብ መወዳእታ ግን እቲ ዝመፀ ህዝባዊ ግንባር ከዓ ነዚ ጉድለታት፣ ነዚ ሕፅረታት፣ ነዚ ድኽመታት ናይቲ ውድብ ተጠቒሙ ከዓ ካብ ሜዳ ኤርትራ ከም ትወፅእ ገይሩ ማለት እዩ። ሕጂ እንታይ ንኽብለካ ኢለ እየ፣ ኣብ ተጋድሎ ሓርነት ኤርትራ ቅድሚ ጉባኤ ጨሪሽካ ንሓንቲ ደቂቕ ትኹን እውን ተሰሓሒብና ከም ተጋደልቲ እውን ኣይንፈልጥን። እወ። ንሓንቲ ደቂቕ ትኹን እውን። ብጣዕሚ እዩ ዝገርመካ፣ ኣብታ ጉባኤ ኢና ተፈላለዩና። ኣብኡ ንእግሪ መንገደይ ምናልባሽ ግዜ ደኣ ንወስድ ኢና እምበር፣ ክገርመካ እወ፣ ኣብቲ እወ፣ ጉባኤ እወ። ክንሳተፍ ከለና ክንኣቱ ባህሊ ነይሮም። ባህሊ መን ነይሮም? በዓል የማነ ባርያ፣ በዓል ዑስማን ዓብደርሒም፣ በዓል ይትባረኽ። እዚኦም ዝነበሩሉ ሙዚቀኛ በዓል ወዲ ያሲን፣ ብዙሓት እዚኦም ኣባላት ባህሊ እዮም ነይሮም። እወ። ካብ ሜዳ ምስ ወፁ ማለት እዩ። ሕጂ እዚኣቶም ዘርእይዎ ነበሩ፣ እቲ ሒዞሞ ነበሩ ደርፍታት ናይ ዑስማን ንምሳሌ ፍልስፍና ገድሊ ምግስጋስ ስምረት እዩ መባእታ ምፍንጫል ይወገድ ንኹን ሓንቲ ዋልታ ዝብል፣ ናይ የማነ ከዓኒ ናይ መቃብር ብፆተይ ዝብል ወዘተረፈ። ይትባረክ ገብረትንሳኤ ንገዛእ ርእሱ ዝደረሶ ተምሃራይ ሰራሕተኛ ሸቃላይ ዝብል ሓንቲ ተዋስኦ ዝሰርሕዋ ተሓቋቂፍካ ዝኽየድ ኮታሲ ንሓድነትን ንስምረትን ነዚ ስለ ዝረኣይዎ ቅድሚ እቲ ጉባኤ የርእይዎ ስለ ዝነበሩ እቲ ሜዳ ኤርትራ ኣብ ጉባኤ እንታይ ገይሮሞ? ኣብታ ጉባኤ ከም መኽፈቲ ከምቲ ግቡእ እቲ ባህሊ እዩ ክኸፍቶ ዝግብኦ። ንዕኡ ከይከፍቱ፣ ምኽንያቱ እንተ ደኣ እሶም ከፊቶም ዓቢ ተራ ኣብ ልዕሊ ተጋዳላይ ክፃወቱ ስለ ዝኽእል፣ እቲ ኣርት ዝበሃል ሓያል ስለ ዝኾነ፣ ንዕኦም ከም ዘይኣትዉ ኣብቲ መኽፈቲ ጉባኤ ኣብቲ ከባቢ ጥራሕ ኮለል ኣብልዎም ነይሮም ማለት እዩ። እቲ ጉባኤ ጀሚርና ንሕና ክጅምር ከሎ ምፍልላይ መፅዩ ማለት እዩ። ጨሪሽና ተፈላለዩና፣ ብፍላይ ኣብዛ ሃይማኖታዊ ክስታይ ከማን ኣቲና። ክርስትያን ኣስላም በትን በትን ኮይኑ ጠጠው ከም ዝብል ኣብኡ እቲ ጉባኤ ኣብ ውሽጡ ዝነበረ ክገልፀልካ ኣይክእልን እየ። እዚ ዘሎ ንሕና ደይ ንፈልጦ ፅምዶ ዝበሃል ናይ ኣባላት ናትኩም ትመርፅዎም ሃቡና ንሕና ከዓ ክንበኩም እንዳተባሃልካ ጉያ ጉያ እዩ ነይሩ። ኤኒወይ ዘሰክፍ እዩ፣ ብዙሕ እዩ ታሪኹ። ድሕሪኡ ግን ተወዲኡ እቲ ክመፅእ ዝግብኦ ኣብቲ መሪሕነት ምስ መፀ ንጎ ነቶም ባህሊ እትዮሞም ኣብቲ ክስታይ ኣዋዮም ኮለል ደብልዎም ነይሮም። ሕጂ መፂኦም ኣነ ንኩሎም ስለ ዝፈልጦም ስምዑ ኢለዮም፣ ትጥንቀቁ ሕጂ ኢለዮም። እታ ነገር ግና እያ ከይዳ ዘላ። ተዓዊቶም ዘለዉ ከዓ በዓል ክስቶ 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 እዮም። እዚኦም ከዓኒ ኣብ ህይወትኩም እውን ሓደገኛ ማእሰርቲ ክመፅእ ክእል፣ ገለ ክመፅእ ክእል። እቲ ትፍንውዎ፣ እቲ ትገልፅዎ፣ እቲ ተቕርብዎ መደባት እናተጠንቀቅኩም ካብ ሕጂ ትኸዱ ኢለ ንዖም ምዕዶ ህቦም። እሞ እንታይ ክንገብር ኢሎም ንሕጂ? ኖ፣ ከተርእይዎ መደብ ዳ ሰሪዕና እንዲና እሞ እንታይ ክንገብር ይብሉ። ከተርእይዎ ኣለኩም ኢለዮም ማለት እዩ። እሱ ተርእይዎ። እመነኒ ዮናታን፣ ድገርመካ ንምሸቱ እቲ መደብ ኣሪኦሞ ማለት እዩ። እዞም ተባታቲና ዝነበርና ተጋደልቲ እየ ዝብለካ ዘለኹ፣ እቶም ተሳተፍቲ ናይቲ ጉባኤ ልዕሊ 300 ንኸውን ኢና። በቲ ባህሊ ዘረኣዩናሲ ተሓቋቂፍና ኮይና። ምሽ ኣስላማይ ክስታናይ ክንብል፣ ምሽ እዚ ኣድሓርሓሪ ገስጋሲ ክንብል፣ እቲ ናይ ብሓቂ መሰረታዊ ዝኾነ ስኒት ፍቕሪ ናይ ተጋዳላይሲ ኮፍ ኢልና ርኢና እያ ክገርመካ። ሕጂ እቲ ባህሊ ስጋዕ ክንደይ ኣርትሲ ሓያል ምዃኑ ዘረዳእካ ኣብታ ጉባኤ ብተግባር ርኢናዮ ማለት እዩ። ስለዚ ሽዑ እቲ ናይ ጀብሃ ብዝኾነ ክስታይ ኮይኑ እንታይ ሕጂ እቲ መወዳእታ እዚ ናይ ውደባ እንታይ ክትብሎ ፖለቲካዊ ረቂቕ ዝኾነ ሰልፊ ኣብቲ ውሽጢ ውድባት ምፍጣር ነቲ ጠንቂ ነቲ ንኸዶ ነበርና ጉዕዞ ሃስይዎ። እሶም ገሊኦም ክገልፅዎ ከለዉ ምስ ወተሃደራዊ ሕጊ እናዛመዱ ዝርእይዎ ኣለዉ። እቲ ግን ምስ ወተሃደራዊ ሕጊ ዝዛመድ ኣይኮነን። ሕጂ እንታይ ክገልፅ ዘድየ? እዚ ውድብ ህዝባዊ ግንባር ንገዛእ ርእሱ እዚ ኢሉ ይኺድ እምበር ኣብቲ ነፃ ምስ ኮነት ሃገር ግን ኣብቲ ጉባኤኡ ዘሕለፎ ውሳኔታት ኣሎ። ብቅዋማዊ መንገዲ ዝኸደሉ መንገዲ፣ ብነፃ ናይ ምውድዳር መሪሕነት ናይ ምምራፅ ወዘተረፈ ድብል ሕግታት ሒዙ ድሕሪ ጉባኤ ክውድእ እዩ ነይርዎ፣ ከብቅዕ እዩ ነይርዎ ማለት እዩ። ነዚ ግን ከምቲ ኩልና ቅድሚ ሕጂ ንብሎ ነበርና ማለት እዩ፣ ናይ ውድባት ሓሸውየ ኣየድልን እዩ ኢሉ ኢሳያስ ዝኣወጀሉ ኣብቲ እዋን እቲ መጀመርታ ማለት እዩ። ከምኡ ክብል ከሎ ኢሳያስ ሕጂ ምናልባሽ ብዙሓት ኣብዚ ንእግሪ መንገደይ ደጊመ ክገልፆ ቅድሚ ሕጂ እውን ገሊፀ እየ። ነዘን ውድብ ናይ ተጋድሎ ሓርነት ኤርትራ ዝነበረ ብደገ ገይሩ ይሓስቦ እዩ ሰብ። ከምኡ ይኮነን። ኣብ ውሽጢ እቲ ህዝባዊ ግንባር ንገዛእ ርእሱ ከምዚ ቀዲመ ክጠቕሶ ዝፀናሕኩ ዝተፈላለየ ዝምባሌታት ዘለዎም ተጋደልቲ ስለ ዝነበሩ፣ እቲ ሕጋዊ ዝኾነ ብቅዋማዊ መንገዲ ከዓ ናይ ሰልፍታት ፖለቲካዊ ሰልፊ ውድድር ምስ መፀ፣ እቶም ኣብ ውሽጢ ህዝባዊ ግንባር ዝነበሩ ልክዕ ከምዞም ኣብ ውሽጢ ጀብሃ ዝነበሩ 30 20 ኮይኖም ንብሎም ዘለና፣ ካብቲኦም እውን ልክዕ ክንደኦም ክወፁ ክእሉ ነይሮም። ነዚ ሕጂ ኢሳያስ ዝያዳ ናይ ውድባት ሓሸውየ ኣየድልየናን እዩ ዝበለ፣ እቲ ካብ ውሽጡ ንዝመፅን ንዝብገስን ሓይልታት ንምቅዋም ኢሉ ማለት እዩ። ብዝኾነ ግን እዚ እሱ ዘቆሞ ሰልፊ እናሰዓረረ እናሰዓረ መፂኡ፣ እቲ ሕጋዊ ዝኾነ ኣሰራርሓ ከነተኣታትዎ ኢልና ናይ ቅዋም ኮሚቴታት ወፂአን ፀዲቑ ብባይቶ ክትግበር ዘይከኣለ፣ እዛ ትካል ሕጂ ትገዝእ ዘላ ንሳ ነቲ ቅዋማዊ ኣገባብ ኣሰራርሓና ክትከል ኣይደለየቶን። ንዕኡ ኸዓ ዓምፂፃ ተቐቢሩ ወይ ተጓሒፉ እዩ ክብልዎ ከለዉ ብዘይ ምኽንያት ኣይኮነን። ሕጂ በየን ንካየድ ኣለና ማለት እዩ። ኣብ ሃገርና ግን ሕጊ ኣሎ። እወ። ሕጊ ኣሎ። ብዘይ ሕጊ ህዝቢ እዚ ተገዚኡ ኣይኮነን ዝኸይድ ዘሎ። እዚ ንኸዶ ዘለና ኩሉ ኣብቲ ሃገርና ዝኸይድ ጉዕዞ ሕጊ ኣሎ። እንታይ ዓይነት ሕጊ በራሲና? እኮ፣ ሕጂ እቲ ንሕና ንደልዮ እወ። ንፈልጦ ሕጊ ኣይኮነን። ሕጂ ንሕና በቲ ናህና እንዲና ንኸይድ። ሕጊ የለን ኣብ ኤርትራ ይብል ሰብ ንምሳሌ። እወ፣ እወ፣ ብዘይ እወ። ሕጊ ክመሓደር ሓደ ትካል ሲ፣ ሓደ ህዝቢ ሲ ኣይክእልን። ኣይኮነን ዶ ክንድዚ ዝኣክል ሰፊሕ ህዝቢ፣ ዋላ ንሓንቲ ማሕበር እውን ኣቑምካያ እወ። ሕጊ ተቐምጠላ ኢኻ። ንዕኡ ዝኣልየካ ዝመርሓካ ኸዓ መሪሕነት ትመርጸላ ኢኻ። ኣብ ኤርትራ ኸዓኒ ሕጊ ኣሎ። እቲ ሕጊ ግን እዚ ዝበልናዮ ዓንቶ፣ እዚ ናይ ውሽጢ ሜዳ ዝነበረ ገባብ ኣሰራርሓ፣ እወ። ንሱ ብኡ ንምእከል ኣለና፣ ብኡ ኸዓ ንምራሕ ኣለና። እዚ ሕጂ እቲ ሕመረት ናይቲ ቀዳማይ ጸላኢና ድብሎ ዘለኹ ማለት እዩ። ሕጂ እቲ ዝበጻሕክዎ ደረጃ ንኽገልጽ ኢለ እየ። እወ። ሕጊ እዚ ብኡ ተማእዚዙ፣ ብኡ ተማእኪሉ ኩሉ ይኸይድ ኣሎ። ብምሉእ እቲ ውሽጢ እቲ ኣባል ህዝባዊ ህግደፍ ይኹን፣ ተደናጋጺ ይኹን፣ ሰራሕተኛ ይኹን፣ ባንኪ ስራሕ፣ መምህር ይኹን ወዘተረፈ፣ በቲ ሕጊ ናይ ህግደፍ ተመሪሑ እዩ ዝኸይድ። ዝተፈላለየ ገበናት፣ ዝተፈላለየ ጸገማት፣ ዝተፈላለየ ሕማቕ ተግባራት ክረአ ምሽ ንርኢ፣ እወ። እቲ ውልቀ ሰብ ከም ዝገበሮ ጌርና ኢና ንሕና ንዛረብ። እቶም ውልቀ ሰባት ተኣዚዞም በቲ ሕጊ መሰረት ዝገብሩ እምበር፣ ባዕሎም ፈልሲፎም ነቲ ነገርቲ ክገብሩ ኢሉ ዝብገስ ኤሪትራዊ ከም ዘየለ እዚኣ 100 ካብ 100 ከስምረላ ደሊ ማለት እዩ። ሕጊ ግን ይግድደካ እዩ፣ ይእዝዘካ እዩ። በቲ ሕጊ ከዓ ተማእዚዝካ ክትከይድ ከዓ ግዴታ ኣሎካ። ዓንተው ብል ነይረ ንምሳሌ፣ ዋላ ኣብዚ ናይ ፋሉል ኢሎም ክስታይ ከብሉ ከለዉ፣ እዚ ናይ ምንካዕ ናይ ካልእ ኢሎም ከብሉ ከለዉ፣ ካብ ሕጊ ወጻኢ ጸረ ሕጊ፣ እቲ ሕግና ጥሒሶም ስለ ዝኸዱ እንዳተባሃለ እዩ ዝኸይድ ነይሩ። ብዓብዩ እቲ ጉባኤ ኢለ ዓንተው ዝጠቐስክዎ፣ ጉባኤ ውሳነ እንታይ ኣሕሊፉ? ብልዕሊ እቶም ሃገራውያን ሓይልታት ብረታዊ ስጉምቲ ክውሰድ ከሕልፍ ከሎ፣ እወ። ነቲ ኣብ ልዕሊ ኣሕዋትና ብረታዊ ኲናት ከነካይድ ኣንጻሮም ተገዲድና ንኸይድ ነይርና። ኣብ ውሽጢ ጀብሃ ንምሳሌ ተቃውሞታት መጽእ ነይሩ። እዚ ንእግሪ መንገደይ ክገልጾ ዝደሊ፣ እወ። ሓደ ሓያል ዝኾነ ተቓላሳይ ኣብዚ ቀረባ ግዜ ካብ እዛ ዓለም ብሞት ዝተፈልየና ተኸስተ ተስፋማርያም ሓረስታይ ዝበሃል እወ። ኣብዚ ቦታና ዘሎ፣ እዚ ኢንፋክት ንእግሪ መንገደይ ክገልጾ፣ ዋላ ምስቲ ናይ ዓንተወቲ መንእሰይ ኣልዒልዎ ዝነበረ ብዛዕባ ዓበይቲ፣ ወዲ 75 ዓመት እዩ። ተኸስተ ግን ሓረስታይ ተቃዋማይ ስለ ዝኾነ ጥራሕ ደይኮነ፣ እወ። ተኸስተ ኣነ ንዓይ ሓያል ዝኾነ ፍልጠት ዘለዎ፣ ቅድሚ 50 ዓመት ሲ ናይ ካልኣይ ድዩ ሳልሳይ ዓመት ዩኒቨርሲቲ ተማሃራይ ኣዲስ ኣበባ ከሎ እዩ ንሜዳ ኤርትራ ተሰሊፉ። ኣብ ሜዳ ኤርትራ ዘጥረየ ተመክሮታት ከዓ ከምዚ በዓል ኣነ ካብ ዜሮ ተበጊስና ከማን ብዙሕ ተመክሮታት ዝደለብና፣ ንሱ ምስቲ ዓቕሙ ምስቲ ድሕረ ባይታ ትምህርቱን ካልእ ዓቕሚ ከም ዝነበሮ እውን ኣይስሕቶን ማለት እዩ። ናይ ሰብ እዚ ካብዛ ዓለም ብሞት ምፍላይ ኣነ ዘጉሄኒ ስለ ቃወም ነበረ ደይኮነ፣ እቲ ሓያል ፍልጠቱ፣ እቲ ሓያል ትምህርቱ ናብዚ መንእሰይ እዚ ከሰጋግሮ ዝኽእል፣ ከውርሶ ዝኽእል ናብዚ ከይሰገረ ምትራፉ ማለት እዩ። ብሰንኪ ሕጊ እዚ ናይ ህግደፍ ማለት እዩ። ሕጊ ናይ ህግደፍ ንኹሉ ኣሳታፊ ዝኾነ ኣይኮነን። ቅዋማዊ ዝኾነ ኣሰራርሓ ወይ ቅዋማዊ ዝኾነ ሕጊ ተኸቲልና ንኸይድ ነርና ተንኸውን፣ ከም በዓል ተኸስተን ከምኡ ዝኣምሰሉ ብዙሓት እውን ሓሊፎም እዮም። ዓቢ ዓቢ ዓቕሚ ዘለዎም ናብዚ መንእሰይና ወለዶ ዓቢ ውርሻታት ክገድፉ ዝኽእሉ ዝነበሩ፣ ብሰንኪ ሕጊ ናይ ህግደፍ ግን እዚታት ክሰጋገር ብዘይምኽኣሉ የጉሄኒ ማለት እዩ። ሕጂ እንታይ ክጠቅስ ደልየ፣ ብጀኩ ሓደ ዘጓሃየኒ ነገር፣ ሓደ እወ። ኣብርሃም ተስፋ ማርያም ዝተባህለ ሓዊ፣ ሕጂ ንተኸስተ ተስፋ ማርያም ማለት እዩ። እወ፣ እወ። ተኸስተ ተስፋ ማርያም ኣነ ብቐረባ ኢና፣ ኣብዚ ብሓደ ኢና ንቕመጥ፣ ብሓደ ኸ ኢና ንፋለጥ። እወ። ሓዉ ምዃኑ ይፈልጥን ነይረ። ድሕሪ እዚ ምሟት ናይ ተኸስተ ግን፣ ሓዉ ዝለዓለ ዓቕሚ ዝነበሮ ኣብ ሜዳ ኣብ ደንከል ከም ተሰወ ኣብ ጀብሃ እዩ ነይሩ። እወ። ሕጂ ድሕሪኡ ሓደ የዕልለኒ ኸዓ ከምዚ ኢሉ ካብቶም ቀዳሞት ዝቃወም ነበረ ነዚ ኲናት ሕድሕድ ኣብቲ ሰብዓታት ገለመለ ብል። ሕጂ ካብኡ ተበጊሰ ተረኣኹስ እቲ ወዲ ምሳይ ዝነበረ ማለት እዩ። ኣብርሃም ሲ ዝለዓለ ፖለቲካዊ ዓቕሚ ዝነበሮ ቀልጢፉ ዝተሰወረና ሰብ እዩ። ነብሱ እሱ ኸዓ ተምሃራይ ዩኒቨርሲቲ ነይሩ፣ ተሰሊፉ ኣብ ፖለቲካዊ ትምህርቲ እንዳወሰድና ከለና የርኪቡና። ኣብርሃም እንታይ ይብል ነይሩ? ኣንቢቡ መፅሓፍቲ ኩሉ ብሰፊሑ ዝርዳእ ፖለቲካል ስለ ዝነበረ፣ እወ። ነቲ ኩናት ሕድሕድ ዘሕለፈቶ ተጋድሎ ሓርነት ኤርትራ ውሳነ ናይ ጉባኤ ንዕኡ ጠጠው ኢሉ 140 ንኾን ኣብኣ ነርና ተምሃሮ፣ ኣብቲ ፖለቲካዊ ትምህርቲ ንወስድ ነበርና ማለት እዩ። እወ። ዓው ኢሉ እዚ ጉጉይ ውሳነ ኢሉ ምጉት ነይሩ ማለት እዩ። ንኻልኣይ ግርጭት እዚ ሓደ ኣብ ልዕሊ ሓደ ሃገራዊ ሓይሊ ብረታዊ ስጉምቲ ምውሳድ ቁኑዕ ኣይኮነን፣ ኣገባብ እውን ኣይኮነን ኢሉ ምጉት ነይሩ ማለት እዩ። እቶም ዝምህሩና ነበሩ ከዓ ወልክዕ ኣለኻ፣ ግን ጉባኤ ስለ ዘሕለፎ፣ እወ። ነቲ ጉባኤ ከዓ ብጉባኤ ስለ ዝፈርስ እንዳተባህለ ነታ ጉባኤ ዘሕለፋ ውሳነ ከነኽብር ምስ ኣሕዋትና ቀጻሊ ዝኾነ ኩናት ሕድሕድ ኣካይድና ማለት እዩ። ሕግን ሕጋውነትን። ሕግን ሕጋውነትን ዝበሃል። ሕጂ ነቲ ርእይቶታት እቲ ቅቡል ክነሱ፣ ቅቡል እወ። ክነሱ ኣብ እወ። ክንዲ ምቕባሉ በታ ሕጊ ነቒጽካ ሕግና ከምኡ እዩ ዝእዝዝ እንዳበለ ከይዱ ማለት እዩ። ሕጂ ኸዓ ነየናይ ክገልጽ፣ እወ። እዚ ኣብ ውሽጢ ሃገር ዝገዝኣና ዘሎ ሕጊ ናይ ህግደፍካ ብኡ ኢና ንመሓደር ዘለና። ሕጊ የብልናን ክንብል ኣይግባኣናን እዩ። إذاعة إرينا، صوت مستقل لإريتريا. እወ፣ ሕጂ ብራሺና ኣብዚኣ ሕጂ በዚ ሕጊ እዚ እንድሕር ንምራሕ ኣለና ኮይንና ሲ፣ ሓደ እከይ ስራሕ ዝገብር ሲ ሕጊ እዩ ዝኽብር ዘሎ እኳ ክትብለን ዘለኻ። ሕጊ ክብርን ፈረቓን። ሕጊ፣ እታ ሕጊ የኽብር። ቅተል እንድሕር ተባሂሉ ክቐትል ኣለዎ። እንተዘይቀቲሉ ሲ እወ። ክእሰር እዩ፣ ንሱ እዩ ክቕተል። እቲ ሕጊ ናይቲ ክስታይ ማለት እዩ። እንታይ እዞም ኩሎም መራሕቲ ኣለዉ ንብሎም፣ እወ። እዞም ኩሎም ኣብታ ሃገር ዝመርሑ፣ እታ ሃገር ሲ ሰባት ይሞቱ ምሽ ኣለዉ፣ ይእሰሩ ኣለዉ፣ ይስደዱ ኣለዉ። እታ ሃገር ግን ብኻልኦት ዜጋታት ተተኪኣ እቲ ስርሓ ኩሉ ግዜ ቀጻሊ ተካይድ ኣላ፣ እቲ ንብሎ ዘለና ክፉእ ተግባራት ማለት እዩ። ሕጂ እቶም ሰባት ስለ ዝጠፍኡ ይኮኑን፣ ሰባት ኣይኮኑን ጸላእትና። እቶም ሰባት ዋላ ብዝተፈላለየ ክሞቱ ክእሉ፣ ክጥዕዩ ክእሉ፣ ክስደዱ ክእሉ፣ ንዕኦም ዝትክእ ግን ሓይሊ ኣሎ። እቲ ዘመሓድረና ዘሎ ኣየናይ እዩ? እቲ ሕጊ እዩ። ነቲ ዝመጸ ሓድሽ እውን በታ ሕጊ ተመሪሑ እዩ ክኸይድ። እታ ቀዳማይ ገዲፍዎ ዝኸደ፣ እቲ ቀዳማይ ተኣሰረሉ። ንበል ሕጂ ንምሳሌ ክገልጾ፣ እዞም G15 ኢልና ንዛረበሎም። እወ። ቅድሚ ምእሳሮም፣ ልክዕ እቲ ሕጊ ናይ ህግደፍ ኣኽቢሮም፣ ብኡ መልክዕ ኩሉ እቲ ክግበር እቲ ዝኣዘዞም ተግባራት ክገብሩ ነይሮም እዮም። ብኡ መልክዕ ግን ክንከይድ ኣይንኽእልን ኢና። በዚ ኣገባብ እዚ እንተኸይድና ህዝብና ኣብ ዝኸፍአ ደረጃ ክበጽሕ ኢሎም ነዚ ሕጂ በጺሕናዮ ዘለና ስለ ዝኣመቱ፣ እወ። ነዚ ነገር እዚ ከጓሳጉሱ ጀሚሮም ማለት እዩ። በቲ ሕጊ ምስቶም ብጾቶም ዝኾኑ ንኹሉ ከነቓቕሕዎ ማለት ሓሳባቱ ኣብቲ እሶም ዝፈረምዎ ፌርማታት ክዋስኡ ክሳተፉ ብዙሕ ጻዕርታት ኣካይዶም። ብዙሓት እውን ይቕበልዎ እዮም ነይሮም። እወ። ገለ ፈሪሑ ከንሳሕብ ከሎ፣ ገለ ከዓኒ ክስታይ ዝኾነ ነይሩ። ሕጂ እሳቶም ግን ክኣትዉ ከለዉ፣ ናብቲ ክምለሱ ከለዉ፣ ወይ ኣብቲ ሃገር ክንቀሳቐሱ ከለዉ፣ ካብዚ ብፍላይ ከም በዓል በራኺ ገብረስላሴ፣ እወ። ከም በዓል ድሩዕ ኣብ ደገ ነይሮም እዮም። ካብዚ ተመሊሶም ክእሰሩ ምዃኖም እናፈለጡ እዮም ከይዶም። ኣየናይ ዳኣስሮም ዘሎ ሕጂ? እቲ ሕጊ ንሶም ዘጽደቕዎ፣ ናቶም ከኣ እቲ ሕጊ። ዝኾነ ኣኼባ ክጽውዑ ተኾይኖም፣ ንምሳሌ፣ ልክዕ እወ። ከምዚ ዘሎ ዝውድባት ንበሎ፣ ክልተ ሲሶ ድዩ ወይ 50 ፕላስ 1 ኮይኑ፣ እንተ ደኣ ሓቲቱ ንጉባኤ ክግበር ወይ ኣኼባ ክካየድ ክግበር ኣለዎ። ካብኡ ንታሕቲ ተኾይኑ ግን ኣይግበርን ዝብል ሕግታት ኣለዎ። ኩሉ እዚ ዝኾነ ውዳበ ትገብሮ ማለት እዩ። ሕጂ እሶም ከኣ ከምቲ ግቡእ እንድሕር ደኣ ክንርኢ ኮይንና 15 ሰባት እዮም። 75 ከ እዮም ኣባላት ማእከላይ ሽማግለ። እወ። ስለዚ እቲ ኮታ ኣይመልእዎን ማለት እዩ። ግን ይፈልጡ ኣለዉ እሳቶም፣ ካብ ከምዚ ጌርና ንዘለኣለም ብድምፂ እንዳተሰዓርና እሞ ህዝብና ካብ ሕማቕ ኩነታት ክኸይድ እናረኣና ኣይንቕበሎን። ነዚ ንሕና ዋጋ ንኽፈለሉ። እቲ ህዝቢ ኸኣ ናቱ ከም ምዃኑ ፈሊጡ ህዝቢ ግን ክትስእ ኣለዎ። ናባና እዮም ደርብዮሞ። ንሶም ከኣ ሳላ ናባና እቲ ሓሳብ ቅኑዕ ምዃኑ ስለ ዘልዓልዎ እወ። ንዘለኣለም ከኣ ዝከሩ ኣለዉ ማለት እዩ። ምስኦም ዝነበሩ እኮ ከምኦም ዝነበሩ ብኻልእ መንገድታት ካብዛ ዓለም ብሞት ተፈልዩ እኮ ኣለዉ። ክንዲ እዚኦም ኮይኖም ግን ተገሊጾም ወይ ከኣ ተቐባልነት ረኺቦም ኣይፈልጡን። ካልእ ምስዚ ማዕረ ማዕሪኡ ክገልጸልካ፣ እወ። ንምሳሌ እዚኦም ምስ ኣብ ተኣሰሩሉ ኣብ ቲቪ ኤረ ይኹን ኣብ ገለ ይኹን ብጻዕቂ ጎስጓሳት ኣብ ዘካይደሉ ነበረ ህግደፍ እወ። ኣንጻሮም ማለት እዩ። እዚ ምስ ወያነ ከምዚ ገይሮም ተሻሪኾም ወዘተረፈ። ንዕኡ ንምሳሌ ከም በዓል ሙስጠፋ ኑር ሕሴን፣ ከም በዓል ዓብደላ ጃብር ወዘተ ዝኣምሰሉ ነዚ ነገር እዚ ልክዕ እቲ ሕጊ ናይቲ ህግደፍ ተቐቢሎም ኣባላቱ ስለ ዝኾኑ ኣንጻሮም ንዕኡ ህዝቢ ከይቅበሎም ብዙሕ ጎስጓሳት ኣካይዱ ነይሮም። ኣካይዶም ከኣ ተዓዊቶምሉ ማለት እዩ። እቲ ህግደፍ እዩ ዝዕወተሉ ዘሎ ሕጂ። ግዜ ኮይኑ ግን ምስ ግዜ ከኣ በዓል ሙስጠፋ በዓል ዓብደላ ጃብር ከኣ ምስዚ ናይ ወዲ ዓሊ ምንቅስቃስ ንሶም ከኣ ልክዕ እቶም ቀዳሞት ዝኣተውዋ ብዛዕባ ሕግን ቅዋምን ክትግበር ኣለዎ ኢሎም ዘልዓልዎ ንሳቶም ከኣ ልክዕ ከምኡ ልዒሎም ማለት እዩ። ንሶም ከኣ ኣትዮም። ምስ ኣተዉ ከኣ ንዕኦም ዘጸልሙ ከኣ ሰባት ከኣ ሰይዶም ሰብ ከም ዘይዝክሮም ኮይኑ ማለት እዩ። ሕጂ እዚ ናህና ከም ህዝቢ እቲ ሕጊ ህግደፍ ገዛእና ከም ዘሎ፣ ህግደፍ ንዓና ኣብ ሓደጋ ኣውድቐና ከም ዘሎ እቲ ሕጊ ናቱ ማለት እዩ። ብኡ ተማእዚዙ ከይድ ከም ዘሎ እቲ ሰብ ርኢና ክንከይድ ኣይከኣልናን። ሕጂ ሕጂ ናብኡ እየ ዝመጽእ ዘለኹ ኣነ። እዞም ዘለዉ ኣብ ኤሪትራ ዝተፈላለየ ሓላፍነት ዘለዎም ካብቲ ተራ ዝኾነ ዝኸዶ ዘሎ ጉዕዞ እቲ ኩሉ ዝወርዶ ዘሎ ኣገባብ ብሕጊ ናይ ህግደፍ ተቐይዱ እዩ ዝኸይድ ዘሎ። ግዜ ኮይኑ ግን እቲ ሕጊ ክቕየር ክልወጥ ክኽእል ኣለዎ ዘይብሉ ኮይኖም ዘይኮነ ኩሉ እቲ ኤሪትራዊ ኣሎ ዝበሃል ነዚ ሕጋዊ ዝኾነ፣ ሕጋዊ ክብል ከለኹ ህዝባዊ ሕጊ እቲ ቅዋም ንብሎ ማለት እዩ። ናይ ህዝቢ መሰል ዝሕሉ ሕጊ ክህሉ ዘይደልን ዘይቅበልን ኤሪትራውን የለን። ነዚኣ ሕጂ ኩልና ከም ኤሪትራውያን እቲ ቀዳማይ ጸላኢና ሕጊ ንመሓደረሉ ዘለና ኣብ ኤሪትራ እዩ። እዚ ሕጊ እዚ ኣልጊስና ሓደ ህዝባዊ ዝኾነ ሕጊ ክትከል ኢደይ ኢድካ ንበል፣ ኩልና ንቃለስ። ነዚ ክንቃለሶ ኸዓ ቅድሚ ሕጂ ከምቲ ዘልዓልክዎ ኩሉ እቲ ብቐረባ ዝፋለጥ፣ እዚ ተቃዋምን ደጋፍን ዝበሃለሉ ምኽንያታት የብሉን። ብዓብዩ እቲ ሚኒስተር ዝበሃል ይኹን እቲ ዓቢ ሓላፍነት ዘለዎ እውን በታ ሕጊ ተቐይዱ ዝኸይድ እዩ። ንሓዉ ቅተል እንድሕር ተባሂሉ እውን ክቐትል ናይ ግዴታ ኣለዎ። ስለዚ ካብዚኣ ሓራ ክወፅእ እሱ እውን ዘይደልያ ኮይኑ ኣይኮነን። ክገብራ እንተኮይኑ ግን ምስቶም ንዕኡ ዝመስልዎ ተወዳዲቡ እቲ ኩሉ ህዝቢ ከዓ ልክዕ ነዚ ክንእውጅ ክንዛረብ እንተ ደኣ ክኢልና ትንፋስ መሊሶም እቶም ኣብ ውሽጢ ሃገር ዘለዉ ኩሎም ናይ ኩልና ራእይ ስለ ዝኾነት ንዓኣ ክቃለስዋ ከም ዝኽእሉ ኣሚንና ጸላኢና እቲ ሕጊ ህግደፍ እምበር ሰባት ከም ዘይምዃኑ ከነስምረሉ ከም ዘለና ዝበጻሕክዎ መጽናዕቲ ማለት እዩ። እዚ እወ፣ ሕጂ ምናልባት፣ በራሺኖ፣ ሶሪ፣ ቋሪጸካ ደኣ እምበር፣ ሓንሳብ ኣሎ እቲ ዘሎ ህልው ኩነታት ከምዚ ክትገልጾ ዝጸናሕካሲ፣ ዋላ ማይ ሰቲኻሉ ይወርደልካኒ፣ ተረዲኻኒ? እዞም ዝቐትሉ፣ እዞም ዝኣስሩ፣ እዞም ዝጭፍጭፉ፣ ዋላ ሕጂ ንበሎ ሓደ ካብኣታቶም ሲ እቲ መራሒ ሃገር ኣብ ኤርትራ ዘሎ እዩ። ዋላ እዚኦም ሲ ሕጊ እዮም ዘኽብሩ ዘለዉ እኮ ኢኻ ትብለን ዘለኻ። በቲ ሕጊ እዮም ዘኽብሩ ዘለዉ። ቅዩዳት እዮም። ከምዛ ኣብዚኣ ንነብራ፣ ኣብዚ ምሽ ኣሎ ውድባት ንበሎ ብቐረባ ብሪጌድ ንሓመዱ ምሽ ኣሎ። ብሪጌድ ንሓመዱ ሕጊ ኣለዎ። ሕጊ ኣለዎ፣ ነቲ ሕጊ ከዓ ዘማእክሉ ከዓ መሪሕነት ኣቑሙ ይኸይድ ማለት እዩ። ነርናዮ እኮ ኢና፣ ኣነ እውን ዝነበርኩሉ እኮ እዩ። ብሕጊ ተቐይደ፣ በታ ሕጊ ተቐይድካ፣ ካብታ ሕጊ ወፃኢ ዝኸይድ ቀዳማይ ፈታዊኻ ክነሱ፣ በታ ሕጊ መልክዕ ግን ንዕኡ ኣብ ልዕሊኡ ስጉምቲ ትወስድ፣ ትቐፅዖ ማለት እዩ። ኣብ ደገ ስለ ዘለና ማለት እዩ። ኣነ ዝነበርኩሉ፣ ኣነ ባዕለይሲ፣ ኣነ ሓደ ግዜ ኣብ እዚ ንኢትዮጵያ ክንከይድ ኣለና፣ ክንከይድ የብልናን ዝበሃል፣ ኣብ ድምፂ ውዲቕናዮ፣ 68 ካብ 100 ክንከይድ ኣለና ስለ ዝበልና፣ ንኣዲስ ኣበባ እዩ፣ ንኣኼባ ኸ እዩ። እቲ ካልእ ዝተረፈ ስለ ዘይተቐበሎ፣ ኣብ ደገ ወፂኡ ግን ክዛረብ ምስ ጀመረ፣ ስለምንታይ እቲ ሕግና ዘፍቅዶ በቲ ሕጊ ተቐይድካ ክትከይድ ኣለካ። እቲ ሕጊ እንድሕር ተረዳዲእና፣ ብድምፂ እንድሕር ተሳዒርካ፣ ኢድካን ኣፍካን ኣኪብካ ክትከይድ ኣለካ ዝብል ኣነ ባዕለይ ንገዛእሲ ከም ውልቀ ተቃውሞ ኣስሚዐ ማለት እዩ። እዚኣ ሕጂ ልክዕ ከምዞም G15 ተኣሰሩላ፣ ነዚኦም በታ ሕጊ መሰረት ኢሎም እቶም ካልኦት ከምኣ ክገብርዎም ከለዉ፣ እዛ ኣነ ዝገበርኩ እያ ገይረ። ንዓይ ሕጂ ኣየነይቲ ኣግቢራሃኒ? ኣነ ስለ ዝጸላእክዎ እቲ ሰብ ልዕሊ ሰብ ይፈትዎ ማለት እዩ። ግን እታ ሕግና ከምኣ ስለ ዝኾነት፣ ድሕሪኡ ንገዛእ ርእሱ ኣነ ኣብቲ ውድብ ካልእ ዝነበርናሉ ኸ፣ ኣነ ከም መሪሕነት ኮይነስ ምስ ሽማግለ ማለት እዩ ናይ ኤውሮጳ ኮይነ፣ ኣርባዕተ ካብቶም ሽማግለ ዝነበርናሲ ሓደ ሰጒጉና ማለት እዩ። ካብቲ ክስታይ ኣውፂእና፣ ካብቲ ክስታይ። ሕጂ እቶም ካልኦት ከዓ ናይ ቀረባ ብህይወት ንተሓላለፍ ነበርና ብፆት እየ ዝብለካ ዘለኹ። ኣብኡ ስለ ዝነበሩ እታ ሕጊ እሱ ስለ ዝበለ እቲ ሓላፍነት ዝተዋህቦ ማለት እዩ። ሕጋዊት ዳ ሕጋዊትን ድሕሪኡ ኣይተዘራረብናላን፣ በርከ ወፂና ኢና ንሕና ተሰጒግና ማለት እዩ። ሕጂ ኣርባዕተ መሪሕነት ካይና። እቶም ብፆተይ ንገዛ ርእሶም ስለምንታይ ክብሉ እውን ኣይከኣሉን። ምክንያቱ እታ ሕጊ ናይቲ ውድብናስ ከምኡ ስለ ዝእዝዝ በታ ሕጊ ተመሪሖም ከይዶም ቀፂሎም ማለት እዩ። ካብኡ እውን ሰጊረ ኣነ ምስዞም መንእሰያት ዝነበርናሉ፣ እዚ ውድብ ናይ መንእሰያት ዝነበርኩሉ፣ ከም ዝለዓለ ሓላፍነት ዝነበረኒ እየ። ናብኡ ዝነበርናሉ እውን ሕግን ሕጋውነትን እንዳተባሃለ በቲ ሕግና ዝዘቕናዮ መሰረት እንዳተባሃለ ገለገለ ስጉምታት ውሰድ ነይሩ ማለት እዩ። ኣነ እቃወም ነይረ። ሕጂ እውን ቁሩብ ምትዕፅፃፍ ከነርኢ ክንክእል ኣለና። ከምኡ እንዳበልና ሲ እናጠፋ፣ ሕጂ ካብ ተመክሮይ ተማሂረ እየ ኣነ ከምኡ ድብል ዘለኹ እምበር ቅድሚኡ እውን ከምኡ እየ ነይረ። እወ። ሕጂ ኣብኡ ከዓ በታ ሕጊ ክንከይድ ኣለና ስለ ዝበሉ ድሕሪኡ እየ ጠጠው ኢለ ኣብ ዝኾነ ውደባዊ ዘይኮነ ከምዚ ዝኣምሰለ ጎስጓስ ከካይድ ዝጀመርኩ ንዕኦም እንኮላይ ማለት እዩ። ሕጂ ነዚ ውሽጢ ሃገር ዘሎ ብፍላይ መራሒና ንሱ ከም ምዃኑ ቅድሚ ኩሉ ክንኣምን ክንክእል ኣለና። እወ፣ ቀንዲ ጸላኢና ግን እቲ ሕጊ ካብ ኮነ እቲ ኣብ ኤርትራ ዘሎ ኣብዚ ሰዓት እዚ ዝመርሐና ዘሎ ሲ፣ ሲምፕል ሕቶ እስከ ክሓተካ ሕጂ። እቲ ፕሬዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ ሕጂ ሲ፣ ካብ ሕጊ ወጻኢ ገለ ነገር እስራት ይፈትሑ ዶ ወለ ገለ መለ እንተ ዝብል ሲ እንታይ መጋጠሞ? ከምኡ ከምዚ ንዘርየሉ ዘለና ኮይኑ ይስማዓኒ ኣሎ። ተረዲእካ? ሕጊ እምበር ንሱስ ሕማቕ ኣይደልን እዩ ዓይነት። ኖ፣ ኖ፣ ሕማቕ ኣይደልን ኣይኮነን። እቲ ሕጊ፣ እቲ ሓደ ነቲ ሕጊ ዓብሊልዎ ዘሎ ኣየናይ ኣካል እዩ? እቲ ሕጊ እኮ ጥዑይ ሕጊ እኮ ኣይኮነን። እቲ ሕሙምን በዳልን ዓማፅን ዝኾነ ሕጊ እኮ እዩ። እዚ ሕጊ እዚ ሲ ኩልና ብዝርዳእና፣ ንምሳሌ ሓደ መንእሰይ ኣብ ክንዲ ዓመትን 6 ወርሕን ሃገራዊ ኣገልግሎት ዘገልግል ኪንኡ ከም ድላይ ጉዙእ ናይቲ ሕጊ ናይ ህግደፍ ኮይኑ ን40 ዓመት ክሳብ ወዲ 40 ማለት እዩ ኣገልጋሊ ናቱ ብቲ ናቱ ትካል ከም ዝሰርሕ ትገብር እዩ። ካብኡ ወፂኡ ሃዲሙ እንተ ደኣ ኸይዱ ኮብሊሉ ተባሂሉ ንዓዲ ክምለስ ተኮይኑ ናይ እንታይ ካ ትብሎ እዚ ናይ ጣዕሳ ወረቐት መሊኡ ክኣቱ ኣለዎ ዝብል እቲ ሕጊ ናይ ህግደፍ እዩ። እቲ ሕግታት ሲ ብምሉእ ክትነግድ ዘየፍቅደልካ፣ ገንዘብ ከም ድላይካ ከተውፅእ ከተእቱ ዘየፍቅደልካ፣ ኮታ ሲ እቲ ኩልና ኤሪትራዊ ዝሪኦ ዘሎ ማለት እዩ። እዚ ህዝቢ እዚ ካብ ዓዲ ናብ ዓዲ ክኸይድ ብምቁፅፃር ዝኸይድ፣ ኣብታ ውሽጢ ዓዱ ከዓ ተናፂሉ ተፈላለዩ ክኸይድ ዝገበረ እቲ ሕጊ ናይ ህግደፍ እዩ። ሕጂ እቲ ስልጣን ዘሎ ግን፣ እቲ ስልጣን ዘሎ ንሱ ጥዕና ዘለዎ እንተዝኸውን ነዚ ሕጊ እዚ ኣፍሪሱ እቲ ዝብሎ ዘለኹ ናይ ህዝቢ ሕጊ እዩ ከቕውም ዝኽእል ነይሩ ማለት እዩ። እዞም G15 እኮ ዓቕሚ ልክዕ ከምቲ 75 እንድዮም እቶም ማእከላይ ሽማግለ፣ 45 ወይ 50 ሰባት እንተዝፍርሙ ነይሮም ጉባኤ ክካየድ ኣለዎ፣ እቲ ቅዋምና ካብ ከምዚ ክኸይድ ኣለዎ እንተድብሉ እቲ ነገር እቲ ዕዉት ኮይንና ምወፃና። ግን እቲ ግናይ ዝኾነ በዚ ዝምራሕ ዘሎ ህግደፍ ማለት እዩ፣ ንሱ ስለ ዝበዝሐ፣ ንሱ ስለ ዝጠምሮ ዘሎ ነቲ ጉዳይ ኩሉ ግዜ ካብ ፀገም ናብ ፀገም ኣብቲ ዝኸፍአ ደረጃ እናበፃሕና ኮይና ንኸይድ ዘለና። ሰብና ሎሚ ሲ ሓንቲ ስጉምቲ ንቅድሚት ክኸይድ እውን ኣብ ዘይክእለሉ በፂሕና። ቅድሚ ሕጂ ቁሩብ ከማን ክተዓፃፀፍ ይኽእል ነይሩ። ሕጂ ኢሳያስ ይኹን እቶም ሰባት ምስኡ ዘለዉ እዚኦም ዓብሊሎማ ኣለዉ። ነታ ንበላ እታ ማእከላይ ናቶም ፈፃሚት ሽማግለ ትበሃል ኣላቶም ናይ ግድን 11 ሰባት ተኮይኖም ብ11ኦም ነዚ ዕላማ እዚ ዝቕበሉ እንተኮይኖም ንሶም እዮም ሕጂ ኩሉ ግዜ እቲ ውሳኔታት ደሕልፉ ማለት እዩ። እቲ ውሳኔ ደሕለፍዎ ሕጂ ናብቲ ታሕተዋይ ኣካል የተሓላልፍዎ፣ ብኡ መልክዕ ከዓ ኸይድ ማለት እዩ። ሕጂ ነዚ ነተሰኣዮም እየ ድብል ዘለኹ ኣነ። ሕጂ ነዚኦም ሞራል ሂብና ነዚ ነገር እዚ ኣይፋል ክብሉ እንተ ደኣ ኮይኖም ሓያል ዝኾነ ናይ ህዝቢ ድምፂ ክስማዕ ክኽእል ኣለዎ። ድምፅና እኮ የስማዕናዮምን እዞም G15 እኮ። ድሩዕ ሲ ኣብዚ ፍራንክፈርት ከካየድ ከሎ ሰሚናር እንታይ ትብሉ ከም ዘለኹም እኮ ይፈልጥ ኣለኹ። ናትኩም ድምፂ ህዝብስ እንታይ ይብል ኣሎ ኢሉ እዩ ዝዛረብ ነይሩ። ከምቲ ግቡእ ከነሰንዮ እዩ ዝግባኣና ነይሩ። ናና ድምፂ ወይ ክብል ዝግብኦ እቲ ኩሉ ህዝቢ ማለት እዩ። ንሶም ግን ኣብ ክንዲ በቲ ቅዋም ዝመፁ ብናይ ወያነ ተሸሪኾም ገንዘብ ካብ ወያነ በሊዖም ገለ ብኢልካ ሓያል ዝኾነ ወፈራ ኣካይዶም ነቲ ነገርቲ ድምፂ ከም ዘይወሃቦም ገይሮም። እቶም ምስኦም ዝነበሩ ኣነ ዝፈልጦም ብዙሓት ኣለዉ፣ ኣባላቶም ምስኦም ዝነበሩ ካብኦም ንላዕሊ እውን ነቲ ጉዳይ ዝደፍእሉ ዝነበሩ ኣነ ዝፈልጦም ካብኦም ዝሰምዑ ነይረ። ኢንፋክት ኣለዉ ክሳብ ሕጂ። ንዚኦም በታ ክስታይ ተቐይዶም ድሕሪኣ ይኸዱ። ሕጂ እታ ሕጊ ክእሰሩ ከምዛ ዝበልክዋ እዮም ዝብሉ። በቲ ድምፂ እኮ ከምቲ ግቡእ እቲ ውሳነና ከንዚ እዩ ድብል። ክልተ ሲሶ ካብ ኣባላት ማእከላይ ሽማግለ ክፍቅድ ኣለዎ፣ ክፍርም ኣለዎ። እዚኦም ግን ንበይኖም ስለ ዝገበርዎ ሕጂ እቲ ሕጊ ስለ ዝኣሰሮም ክስታይ ገይሮም ኢሉ። ከምዛ ዓንተ ወጠቕሳ ዝነበርኩ ኣነ ይኹን ኣብ ልዕለ ይኹን ኣብቲ ሓደ ይኹን ኣብዚ ውድባት ይኹን እዚ ኩሉ ንሪኦ ዘለና እታ ሕጊ ንሳ እያ፣ እሳ እያ ሕጂ እታ ናይ ህግደፍ ትኸይድ ዘላ ማለት። ነዚኣ ሕጂ ክንሰብራ ኩልና ኣብ ክንዲ ውልቀ ሰባት ንኸይድ፣ ክንዲ ውልቀ ሰባት ከም ጸላእትና እናገበርና ንኸይድ፣ ብዛዕባ እቲ ሕጊ ንዛረብ። እንታይ ገድሽና ናይ ሰብ ክስታይ ኣልዒልና ክስቶ ክስቶ ምባል ንስምዒትና ሲ ክሳብ መወዳእታ ግዒርና ኮይና ዘይንፈልጦም ኮይና ወይ ዘይንፈልጦም ኮይና ኣይኮንና። እቲ ሕጊ ንደልዮ ዘለና እቲ ሕጋዊ ዝኾነ ናይ ህዝቢ ሕጊ እንተ ደኣ ተኺልናዮ፣ እቲ ሕጊ እቲ ናቱ ውሳነ ኣለዎ፣ ናቱ ፍርዲ ብክኢላታትን ብናይ ሕጊ ምሁራትን ዝሕንጸጽ ሕጊ ክህልወና እዩ ናይ ግድን። እቲ ዝግበር ዝነበረ በደላት ልክዕ ከም በደል ድዩ ክውሰድ፣ እንታይ ክውሰድ፣ ሕግታት ክግበሮ ድዩ ኣይግበሮን ድዩ፣ ናይቲ ሕጊ ንተኽሎ ሕቶ ዳ እዩ፣ እሱ እዩ ድምልሾ እምበር፣ ንሕና ከም ውልቀ ሰባት ኮይንና ሰብ ስምዒትና ከከም ድላይና ክንዛረብ መሰል የብልናን። ሕጂ እዚ ሕጋዊ ዝኾነ ኣገባብ ኣካይዳ ክንጥቀም ኣለና እየ ድብል ዘለኹ። እዚ እንድሕር ተጠቒምና ሓደ ነንሕድሕድና ክንናቖት እውን ኣይንኽእልን። ምኽንያቱ ሕጂ ዮናታን ብቕንዕና ኣብዚ ኩሉ ሰብ ረእዮ፣ እስኻ ምስ ዝኾነ ተራኸብ። ወይ እስኻ ሕጂ ኣነ ንዓኻ ተዝሓተካ ብዛዕባ እስኻ ትፈልጦ ሓደ ዓቢ ጀነራል ድዩ ዋላ ሚኒስተር ድዩ ገለ፣ 100 ካብ 100 ርግጸኛ እንታይ ኢኻ ትብለኒ ንስኻ? እዚ ሰብ እዚ እኮ ጥዑይ እዩ፣ ዋላ ሓንቲ ክስታይ የብሉን፣ ሓንቲ በርከሱ ስለ ዘማኽረካ ዘዛርበካ። ንሕና እኮ ከምዚ ንደሊ ከምዚ ንገብር ግን እቲ ነገር ከምዚ እዩ ገለ ስለ ዝብለካ፣ ትፈልጥ ዲኻ እዚ ሰብ እዚስ ንፍትሒ እውን ዝቕበሎ እዩ ገለ ኢኻ ትብለኒ። እቲ ኣነ ዝፈልጦ ግን ንዓኻ ገበነኛ እዩ። እቲ ኣነ ዝፈልጦ ከዓኒ እቲ ንዓኻ ገበነኛ ዝኾነ፣ ኣነ ንዑ ከዓኒ ከም ናይ ብሓቂ ቁኑዕ ገይረ እየ ዝገልጾ። እዚ ኣብ ኩሉ ኤሪትራዊ ዘሎ እዩ። ኣሕሊፉ፣ ምኽንያቱ ሕጂ እንታይ ደረዳእካ እሱ? ዳርጋ መብዛሕትኡ ኩሉ ተገዲዱ እንተደይኮይኑ፣ ብዕላማ ነቲ ዝኸይድ ዘሎ ኣገባብ ኣካይዳ ዝቕበል ኣይኮነን። ኤሪትራዊ እኮ እዩ። ዓዱ ክትጸንት ሪኣ ኣሎ። ሰብ ዘይብላ ትተርፍ ሪኣ ኣሎ። ስለዚ፣ ሰብ ኢኖ ከም ሰብ መጠንሲ ከምዚ ዓንቶ ዝበልናዮ በዓል ምስጦፋ ሓያል ዝኾነ ወፈራ ኣብ ልዕሊ እቶም G15 ኣካይዶም፣ ድሕሪኡ ከዓ ንነብሶም ክሳይ ከዓ ኣብታ ዕላማ ኣትዮም ከዓኒ ጠጠው ኢሎም። ሕጂ እቲ ፍልልይ እንታይ እዩ? እቶም ቀዳሞት ብፖለቲካሊ ክገጥምዎ ፈቲኖም። ኣብቲ ካልኣይ ምስ ወዲ ዓሊ ከዓኒ ሓንቲ ስርሒት ሰሪሖም ንኽፍጽሙ ከዓ ወዲኦም ማለት እዩ። ሕጂ እዛ ሳልሳይ ትመጽእ ግን ካብዚ ተመክሮታት ወሲዳ ብዝለዓለ ደረጃ ትነጥፍ ምንቅስቃስ ክትፍጠር እያ። እዚኣ ግን፣ እዚኣ ውሕስነታ ንሕና ከም ህዝቢ ክንከውን ኣለና። እዚ ብደገ ዘሎ ኣይኮንኩን ዝብል ዘለኹ ሕጂ። ብሙሉእ እቲ ውሽጢ ዘሎ ናብ ደገ ዘሎ። ኩልና ሕቶ ሕጊ፣ ስርዓተ ሕጊ። እቲ ሕጊ ከዓኒ እቲ ቅዋም ዝተተኽለ፣ እቲ መሰረታዊ ዝኾነ መሰል ናህና ዝሕሉ ሕንጻጻት ዘለዋ ቅዋም እዚኣ ከም መበገሲት ተወሲዳ ንኹልና ከተራኽበና ትኽእል ወፈራ ነካይድ። ኣብ ክንዲ ብዛዕባ ውድበይ ገለ ኢልካ ክስታይ ትገብር ማለት እዩ። ስለዚ ሕጊ ደኣ እዩ ዝቐትለና ዘሎ እምበር፣ እቲ ውልቀ ሰባት ኣይኮኑን። ሕጂ ዓንቶ ኣብቲ መጀመርታ ኣምፅኤ ነይረ፣ ኣብ መወዳእታ ብኣ ከጠቓልላ። ነቲ ጉዳይ እቲ ዝፍጽሙ ዝነበሩ ድዮም? ኣብቲ ሓላፍነት ወሲዶም ዝሰርሑ ዝነበሩ ድዮም? ብዝተፈላለየ ኣጋጣምታት ገለ ብሞት ካብዛ ዓለም ዝተፈልዩ ኣለዉ፣ ገለ ዝእሰሩ ኣለዉ፣ ገለ ከዓ ብዙሓት ከዓ ዝስደዱ ኣለዉ ማለት እዩ። እዞም ኩሎም ተሰዲዶም፣ መይቶም፣ ተኣሲሮም ወዘተረፈ፣ እታ ትካል ትኸይድ ነበረት፣ ግን እሳ ምስኦም ኣይተሰደት፣ ምስኦም ኣይተቐብረት፣ ምስኦም ኣይተኣሰረት። ንዓኣ ዘካይድዋ ከዓ ኩሉ ግዜ ኣለዉ ማለት እዩ። እሶም እዮም ዘካይዱና። ሕጂ ሓንሳብ ኣብዚ ክስታይ ትርኢ ኢኻ። ኢሳያስ ክሞተሎም እሞ ምስ ሞተስ ድሕሪ ባዶሽ ዝደጋግሞ እዩ ኣነ ዘረባ። እወ። ከምኡ ኢሎም ዝሓስቡ ኣለዉ። እቲ ሕጊ እዩ ዘመሓድረና ዘሎ። እቲ ሕጊ ዝኾነ ኢሳያስ ኣብ ትሕቲ መሬት ኣትዩ ድዩ ሓሚሙ ድዩ ንዕኡ ዘካይዱ ኣካላት ኣለዉ። ኢሳያስ ኣብ ዓዲ ሃሎ ኮይኑስ ንኹሉ የመሓድሮ ኣሎ ማለት ድዩ? እቲ ሕጊ እዩ ዘመሓድረና ዘሎ። እቲ ሕጊ ናይቲ ህግደፍ ብኡ ገይሩ ተሰሪዑ ስለ ዝኸይድ እቲ ኣገባብ ሓያል እዩ፣ እቲ ውደብኡ ንሱ እዩ። ሕጂ ነዚ ግን ክንድንቁሮ ከም ህዝቢ ከባእሰና ተቃዋማይ ደጋፋይ ደብል የብልናን። ኩልና ግዳይ ናይዚ ሕጊ ኢና። ብኡ ኢና ተኣሲርና ዘለና። ብኡ እዩ ዝኾነ ዒሕ ድብል ዘሎ። ሓደን ክልተን ሓለፋ ዝረኸበ ኣካል የብልናን። እሶም ካቶም ንዕኡ ዘካይዱ ዘለዉ ኸዓ በታ ሕጊ ገይሮም እዮም ዝነኽስዋ። እታ ሕግና ከምዚኣ እያ ትብል። ስለዚ በታ ሕጊ መሰረት ኣነ እታ ሕጊ እየ ደኽብር ዘለኹ እምበር ካልእ ኣይገበርኩ። ካብኣ ወፂኡ ሓደ ዋ ኣነ ኣይቅበሎን እየ እዚ ከምዚ ኢለ ክገብር ኣይክእልን እየ እንተ ኢሉ ኣብታ ጉድጓዱ እዩ ዝኣቱ እምበር ስቕ ኢልካ ከም ዝደለኻዮ ትኸዶ ኣይኮነን። ኣይኮነን ዶ ውሽጢ ሃገር ዘሎ እዚ ብደገ ንሪኦ ዘለና እውን ኣብዘን ዝበልክወን ውድባት ይኹና ዋላ ማሕበር ንገዛእ ርእሱ ተልዩኳ ማሕበር ናይ ዓዲ እውን ተልዩኳ ሕግታት ተቋሚምካ በቲ ሕጊ ተቐይድካ ክትከይድ ኣለካ። ሕጂ ሕጊ ግደፍ እዩ ጸላኢና እምበር ሰባት ኣይኮኑን። ነዚ ብዕምቆት ክንዛረበሉ ክንጓሳጉሰሉ ኣብኡ ጥራሕ መሰረት ጌርና ክንገልጾ እንተኽኢልና ዝያዳ ውጽኢት ክህልዎ እዩ። إذاعة إرينا، صوت مستقل لإريتريا. ምናልባት ኣብኣ ከለኻ ብራሽዶ እታ ሰዓት ትጎየና ስለ ዘላ እንዴ፣ እዘን ተወዲበን ዝቃለሳ ዘለዋ ክሳብ ሕጂ እቲ ዘድሊ ቅያር ኣይረኣናን። እቲ መፍትሕስ ኣይንርእን ዘለና። ብኣንጻሩ ክፈላለያ ገለመለ ኢና ንርኢ ዘለና። እንታይ እዩ እቲ ጸገም ኢልካ ትሓስብ? እዛ እታ ጸላኢኻ ብግቡእ ከተቐምጦ ዘይምኽኣል። ንጸላኢኻ በንጻሩ ትርእዮ፣ እዛ ዓንቶ ትብሎ ነበርኩ ማለት እዩ። እንድሕሪ ኢሳያስ መይቱሲ ብኡ ጌራ እታ ሃገር ዋና ዘይብላ ከይትተርፍ ንሕና ሕጂ ንዳሎ ኢልካ ኣብ ምድላዋት ጥራሕ ኣብ ገለ ጥራሕ ዝኸደሉ መንገድታት እናደለያ ስለ ዝኸዳ ኣብ ነንሕደን ዘጋጭወን እውን እቲ ናይ ስልጣን መንገድታት እዩ። ኩልና ዝነበርናዮ ዓንቶ ጠቕሶ ነይረ፣ ዋላ ኣነ ነጻ ኮይነ ካብኡ ይኮንኩን። እቲ ገባብ ንኸዶ ዘለና ግን ጥዕና ዘለዎ ኣካይዳ ስለ ዘይኮነ ጥራሕ ሓንቲ ውፅኢት ከምፅእ ዘይከኣለ። ከምኡ እንተቐፂሉ ኸዓ ቀፃሊ ኣብ ውድቀት ተደይ ኮይኑ ዝኾነ ዓይነት ለውጢ ክመፅእ ኣይክእልን። ስለዚ ነዚ ተን ውድባት ብምውዳበን ብጣዕሚ ደስ ዘብል እዩ። ዝተወደበ ሓይሊ ኣብቲ ቦትኡ ክህሉ ከሎ ፅቡቕ እዩ። ግን እቲ ዕላምኡ ግን ብንፁር ራእይ ከቐምጥ ክኽእል ኣለዎ። ኣነ እዚ ሕጂ ራእይ እየ ደቐምጥ ዘለኹ። ራእይና ክኸውን ዘለዎ ሕጊ ኣብ ሃገርና ዝገዝኣና ዘሎ ሱር መሰረቱ ክብንቆስ ክኽእል ኣለዎ። ብሓደ ህዝባዊ ሕጊ ክንትክኦ ክንክእል ኣለና። ንቡር ዝኾነ ናይ ቀደም ናይ ሕጊ እንዳባ ኣለና ዝነበረን ምስዚ ወሃሂዶም ዘቕረብዎ ኣለዉ። ከም መበገሲ ብኡ ወሲድና ክንትክኦ ኣለና ኢልና ክንቃለሳ። እሳተን ከኣ ከምኡ ክብላ ክኽእል ኣለወን። ንህይወተን ዳግመ ግምት ክገብራ ክኽእል ኣለወን። ተደይ ኮይኑ ግን ኩሉ ግዜ ኣብኡ እንድሕር ሸንኮለል ኢልካ ዋላ ሓንቲ ውፅኢት ኣይክህልዎን እየ ድብል ዘለኹ። ብዓብዩ ሕጂ ንምሳሌ ኩሉ ህዝቢ ዝተሰደሉ እዋን ኢና ዘለና። ተሰዲዱ ብብዝሒ ናይ ዓዲ ምሽ ቀደም ናይ ኣኮለጉዛይ ዶ ናይ ሓማሴን ዶ ናይ ባርካ ዶ ናይ ገለ ኢና ንብል ነይርና። ሕጂ ካብኡ ተሪፉ ናይ ሓንቲ ዓዲ ምትእኽኻብ እዩ ዝረአ ዘሎ። ምኽንያቱ ህዝቢ ኩሉ ተሰዲዱ እዩ። እታ ዓዲ ኸዓ ክትእከብ ክትክእል ኣለዋ። ብፍላይ እዚ መንእሰይ ወለዶ ነንሕድሕዱ ናይ ንእስነት ፀወታ ከይፀገበ ከሎ ኣብ ስደትን ኣብ ወተሃደራዊ ስታይ እንተዘሚቱ ዝነበረ ኣብቲ ዝተሰደሉ ቦታ ተራኺቡ ከም ደቂ ዓዲ ክዛተን ክመያየጥን ብዛዕባ ጉዳይ ዓዱ ክገብርን ኣገዳሲ ፅቡቕ እዩ። ከምኡ ክዕንብብ ኣለዎ። ከምኡ ኮይኑ ግን እዛ ድብላ ዘለኹ ሕጂ ንኹልኻ ደራኽበካ ከም ደቂ ዓዲ ኣብ ፖለቲካዊ ራእይኻ ክትፈላለ ትኽእል ኢኻ። ፖለቲካ ሕጂ ደይኮነ እቲ ከተልዕሎ ዘለካ ዛዕባ፣ ብዛዕባ እቲ ንዓና ደስደደና ንህዝብና ዝምዕቶ ዘሎ ሕጊ እቲ ዝኸይድ ዘሎ ሃገርና፣ እዚ ኩልና በቢኢድና ኢደ ኢድካ ኢልና ነዚ ነገር እዚ ክንቃወሞ ክንክእል ኣለና ክብል ክኽእል ኣሎ። ንሕጊ ሕጂ ሲ ዋላ እዚ ሕጂ ዘለናሉ ምትእኽኻባት ብዓዲ ኣይኮነን ዶ ብኣውራጃ ደይኮነ ብገለ ደይኮነስ ኣብ ዓዲ ወሪድና ኣለና ማለት እዩ። ሕጂ እቲ ዓድታት ከዓኒ እቲ ዝወርድ ዘሎ ኣብቲ ዓዱ ኩሉ እቲ ወዲ ዓዲ ብፍላይ ዝያዳ ፈልጦ እዩ፣ ዝያዳ ኣስተውዕሎ እዩ። እሱ ኸዓ ተቃዋማይ ዶ ደጋፋይ ዶ ናይዚ ቤተሰብ እዩ ዶ ናይዚ ክስታይ እንዳበልና ነንሕድሕድና ክንጋጮ ደይኮንና፣ ነቲ ሕጊ፣ እቲ ሕጊ ንኹሉ ኣብ ሓጢኣት የእቱ ከም ዘሎ ኣሚንና በዚኣ ኩልና ንሕጊ ጥራሕ ንቃለሳ ከም ዘለና ኣብቲ ንተኣኻኸበሉ፣ እሱ ንገዛእ ርእሱ ነብሱ ዝኸኣለ ውደባ ምዃኑ ፈሊጥና ክንከይድ ኣለና። ሕጂ ኣብቲ እግሪ መንገደይ ውደባስ ክህሉ ኣለዎ። ገሊኦም ውደባስ ክህሉስ ኣይትቕበልን ዓይነት ዝብሉ ኣለዉ። ውደባ ማለት ፖለቲካዊ ውድብ ሰሪሕኻ ጥራሕ ውደባ ገይሮም ዝሓስብዎ ኣለዉ። ውደባ ንገዛእ ርእሱ እዛ ናይ ዓዲ ምትእኽኻብ እውን ውደባ እያ። ንሳ ብዛዕባ ጉዳይ እቲ ናይ ሃገራ ክትዛረብ እውን መሰል ኣለዋ። በዚ ዝተወደበ መልክዕ ከዓ ተቃውሞኣ ከተስምዕ ትኽእል ኣለዋ። ስለዚ ብኸምኡ ኩልና በብቲ ዘለናዮ ንተኣኻኸበሉ፣ በቲ ንራኸበሉ፣ ከራኽበና ዝያዳ ከዓ ከፋቕረና ከም ዝኽእል ኣብቲ ሕጊ ጥራሕ መሰረት ጌርና ክንቃለስ ተኽኢልና፣ ኣነ 100 ካብ 100 ኩልና ክንሳነ ኢና። እንተ ደኣ ተሳኒና ከዓኒ ዝያዳ እሱ ተኾይኑ ድምፅና ነዞም ዝበልናዮም ኣብ ውሽጢ ሃገር ዘሎ እቲ ነዚ ጉዳይ እዚ ክኸውን ዝደልዮ ክብገስ እዩ። ዝኾነ ንዝመፆ ከዓ ክቕበሎን ክፃወሮን ከም ምዃኑ ከዓ ኣይስሕቶን እየ። እንተደይ ኮይኑ ግን ካልእ ኩሉ ግዜ ነቲ ህዝቢ ብዘሻቕል ነገር ክንወፅእ ክንክእል ኣለና። ስለዚ ሕጊ መሰረታዊ ክስታይ ክኸውን ኣለዎ እብል። ኣብ ልዕሊ ኣዋ ከለኹ ሲ ሓደ ግዜ ዝከረኒ ሓደ ሓላፊ ናይ ቤት ማእሰርቲ ዓዲ ኣቤቶ ሓላፊ እዩ። ቅድሚ ክንደይ ዓመታት እዩ ወዲ ኣብዚ ፓልቶ ክዛረብ ነይሩ። ሕጂ 5 ዓመት ዝኸውን ሲ ኣብኡ ሓላፊ ኮይኑ ይሰርሕ ነይሩ። ድሕሪኡ እውን እንታይ ይብል ነይሩ? ንሱ ወፂ እንዲ ሕጂ ኣነስ ዝገርመኒ እቶም ኣብኡ ዘለዉ ሲ ከመይ ገይሮም ነዚ ስርዓት እዚ ተቐቢሎሞ ዝኸዱ ዘለዉ እኮ እዩ። እሱ እዩ ዝያዳ ዝገርመኒ ኢሉ ዝዛረብ ነይሩ። ረእዮ። እዚ ሰብ እዚ ስፅሊ ኣይኮነን ነይሩ፣ ጸሎት ኣይኮነን ዝገብር ነይሩ። እሱ ባዕሉ ይቕጥቅጥ ወይ የቐጥቅጥ ወይ ይኣስር ወይ የእስር እዩ ነይሩ። ሕጂ እታ ነይቲ ክገልጽ ኢለ፣ እታ ሕጊ ናይ ህግደፍ እዚኣ እዚ ሰብ እዚ ሕጂ ብመትከል ኣይቅበሎን ነይሩ ክኸውን ይኽእል እዩ። ግን ኣብኣ ስለ ዝኾነ ካብኣ ኣምሊጡ ዝኾነ ነገር ክገብር ካብታ ሕጊ ወፃኢ ኣይክእልን እዩ። ስለዚ እቲ ሕጊ እዩ ንዓና ኩሉ ዝገብረና ዘሎ። መሰረታዊ ጸላኢና ኸ ንሱ ከም ምዃኑ ከነስምረሉ ኣለና። እተን ውድባት ከዓ ጸላኢ እሱ ምዃኑ ብሓደ ሕጋዊ ዝኾነ በቲ ቅዋማዊ ስርዓት እንብሎ ዝተደኽመሉ ዝተቐመጠ መሰረታዊ መሰል ዝሕልወልና ንሱ ከም መበገሲ ኮይኑ ዝኸደሉ ኣሚንና ክንከይድ ኣለና። ነዚ ዘተግብር ከዓኒ እቲ ውሽጢ ሃገር እቲ ቀንዲ ግዳይ ዘሎ ንሱ ከም ምዃኑ ኣሚንና ክንቃለስ ኣለና እምበር ካብዚ ደገ ንሕና እውን ክስታ ክንገብር ኢና ኢልካ ስለ ዝተወደብካ ክመርሖ ኢልካ እዚ ስቕ ኢሉ መዳኸሚ ዝኾነ ማለት ሲ ፕራክቲካል ግብራዊ ዘይኮነ ማለት እዩ። ነዚ ከይነብል ኣይንኽእልን። ኣብዛ ናይ ሰንበት መደብካ ሓደ ወዲ ሓው ካብ እስራኤል ዝሃባ ሓሳብ ነይራ። ንዓይ ጠቒሱ እዩ ኢንፋክት ኣብኡ ክስታይ ገይርዋ። ግን እቲ ሓፈሻዊ እቲ ዘቕረቦ እቲ ለውጢ ዝመፅእ ካብ ውሽጢ ሃገር እዩ ዝበሎ ኣብ ቦትኡ እዩ። ፅቡቕ ኣለኻ፣ ቅኑዕ እዩ፣ ንሱ ኢና ኸዓ እቲ ክንቃለሰሉ ዘለና ዝብላ ዘለኹ። ንስኻ እውን ኣብዚ ሃለኻ ሃሊኻ ምስቶም ንዓኻ ዝመስሉ ከምኡ ዓይነት ኣተሓሳስባ ዝሰረፆ ውዳቤታት ፈጢርካ ክትከይድ ወይ ኣብቲ ዘለኻ ተወዲብካሉ ዘለኻ ዋላ ኣባል ህግደፍ እውን ዋላ ገለ ኹን እቲ መሰረታዊ ግን ንሱ ምዃኑ እታ ዘለዓልካያ ነጥቢ ከዓ እሳ ከም ምዃና ከስምረላ ፈቱ ማለት እዩ። ካልእ ግን ኣብኡ ቁሩብ ጉድለት ዝረኣኹልካ ከዓ እቲ ዕብየት ዕድመ ዝደፍአስ ክመርሕ ኣይክእልን እዩ ዝብል ሓሳብ ኣልዒልካ። ሓደ እቲ ዝዛረበሉ ዘለኹ ኣነ ዝኾነ ክመርሕ እየ ነዛ ሃገር ዝብል ብመትከል ብመሰረቱ ቅቡል ኣይኮነን። እቲ ዝመርሓና ንዓና እቲ ሕጊ፣ እቲ ቅዋም ንሱ እዩ መራሒና። እቲ ቅዋም ብዝሓገጎ መሰረት ከዓ እዩ ንስልጣን ዝወዳደር ኣካል ዝመፅእ። እቲ ቅዋም ዝሓንፀፆ ናይ ምርጫ ኮሚቴ ውፂኡ ከዓ እቲ ዝተኻየደ ምርጫታት መሰል ልክዕ ነይሩ፣ ቁኑዕ ነይሩ ኢሉ ምስ ኣመነሉ ጥራሕ እዩ ነታ ሃገር እቲኣ ዝመርሓ እምበር፣ ዝኾነ ሰብ መፂኡ ኣነ ክመርሖ እየ ስለ ዝበለ ወይ ኣብዚ ስለ ዝለፍለፍና መራሕቲ ጌርና ክትወስዱና ኣይግባእን። ኣነ መሰረቱ ዘይቅበሎ እዩ። ክመርሕ ኣይክእልን እዩ ማለት ኣይኮነን። ዝኾነ ዓቢ ኢንፋክት ከም መንእሰያት ናይ ብሓቂ፣ ናይ ብሓቂ ክትቁጠብሉ፣ ክትደፍእሉ ዘለኩም ካብ ዓበይቲ ትረኽብዎ ተመክሮ። ዓንቶ ጠቕሶ ነይረ ናይ ተኸስተ ተስፋማርያም ንምሳሌ፣ ሓያል ዝኾነ ፍልጠትን ዓቕምን ተመክሮን ሒዙ እዩ ሓሊፉ ካብዚ። እዚ ሕጂ ከምኡ ዝኣምሰሉ እውን ስለ ዘለዉ፣ ካብ ዓበይቲ፣ ካብ ምኩራት ተመክሮ ንገዛእ ርእሱ ነብሱ ዝኸኣለ፣ ልዕሊ ኩሉ ካብ ምሁራት፣ ብዕድመ ዝደፍኡ ክኾኑ ይኽእሉ፣ መንእሰይ ክኾኑ ይኽእሉ፣ ብዘየገድስ ካብኦም ትረኽቦ ብልጫ፣ ንሶም ዝቕልስዎ፣ ንሶም ዘቐምጥዎ ሓሳብ እቲ ዝለዓለ ንዓና መሪሕና ከይድ ከም ዝኽእል ኣሚንና። ስለዚ ቁሩብ ክስታይ ሃልወና፣ ክብረት ናብቲ ሰብ ሃልዩና እንተኸድና ጽቡቕ እዩ። እሱ እቲ ዘምጽኦ ርዳእኒ እዩ። እቲ ስልጣን ዝኾነ ኣነ እየ ድመርሕ፣ ኣነ እየ ድመርሕ እንዳበለ ዝበጋገስ ኣካል ብዙሕ ስለ ዘሎ፣ እቲ ጉድለት ከኣ ካባና ከም ምዃኑ ቅድሚ ሕጂ እውን ገሊጸ እየ። ከም ሓደ መራሒ ጌርካ ስለ ዝተዛረበ፣ ዋላ ክመርሕ እየ እውን ስለ ዝበለ፣ ከም መራሒ ጌርካ ትወስዶ እሞ ገለ ጌጋታት ጉድለታት ከርኢ ከሎ ንዕኡ ሽዑ ብኡ ምኽንያት ተስፋ ተቑርጽ ዘረባታት ዝዛረቡ ብዙሓት ንርኢ ኢና። መራሒ ዝበሃል እቲ ውሽጢ ሃገር ዘሎ ከም ምዃኑ እዚኣ ከነስምረላ። ንሱ ኸኣ በታ ሕጊ መሰረት ናብኣ ከሰጋግረና ዝኽእል እቲ ብቐረባኡ ዘሎ ከም ምዃኑ ኣሚንና በዚኤን እንተኸይድና ዝያዳ ዝያዳ ህይወት ዘለዎ ቃልሲ ከነካይድ ኢና ዝብል እምነት ኣለኒ። ስለዚ እዚ እቲ ሓድሽ ራእይ፣ ሓድሽ ቅዲ ኣነ ዘበጋግሶ። እዚ ሕጂ ቅድሚ ሕጂ ዘየለዓልዎ ኮይኖም ኣይኮኑን። ብዙሓት ዘለዓልዎ እዩ፣ ግን ከነሐይሎ ኣለና። ዝያዳ ንሱ እዩ እቲ ቅኑዕ ዝኾነ ንኹልና ከራኽበና ዝኽእል እየ ዝብል ዘለኹ እሞ ከምዚኣ ይብል ዮናታን። ክቡራት ተኸታተልቲ ድምፂ ራድዮ ኤረና፣ ምሳና ኣያና መምህርና ገዲም ተጋዳላይ ብርሃነ ገብረ እግዚኣብሄር ብራሽ ካብ ከተማ ሽቱትጋርት ጀርመኒ ጸኒሑ። ብራሽ ነብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ተኸታተልታን ኣዳለውታን ከመስግነካ ፈቱ ስለቲ ወርቃዊ ግዜኻ። And thank you so much ብራሽና። ኦኬ፣ የቐንየለይ እውን ኣነ ዮናታን።